بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما. وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እንኳዕ ደሓን መጻኹም ናብዚ ፕሮግራምና ትማሊ ጀሚርናዮ ዝነበርና ብዛዕባ ኣልቅሳ ወይ ድማ ታሪኽ ወይ ድማ ቅሰስ ኣልኣንብያ። ኣነ እኳ ናይዚ ኣብ እዋናዊ መዓልታዊ ዝርከብ ታሪኻት ኣብ ህይወትና ንኽገልጽ ካብኡ ክንመሃረሉ እየ ሓሳብ ገይረ ነይረ። ላኪን ምስቲ ናይ ቀሰስ ኣልቁርኣን ምስ ኣተሓዝክዎ ማለት እዩ ትማሊ፣ ብዙሓት ዝጸሓፍኩምለይ ብኡ በቲ መልክዕ እሱ ንኽቕጽለሉ ማለት እዩ። ሕጂ እንሻላ ተዓላ ጠብዓን እቲ ኣልቅሳ ፊ ልቁርኣን ወይ ድማ ቅሰስ ልቁርኣን ንዕኡ እንዳልዓልና በቲ ካብቲ ናይ ቁርኣን ቅሰስ ዘሎ ድሓር ከኣ ናይ ዋቅዕ እውን ክነምጽእ ንኽእል ኢና ማለት እዩ። እንሻላ ተዓላ። ይስማዓኩም ኣሎ ድምፂ? ጽቡቕ ይስማዕ ኣሎ ድምፂ? እንሻኣላህ ናይ ኣምሓርኛ ከማነይ ኣይረሳዕኽዎን እየ። ሓንቲ እኽቲ ኸኣ ጠብዓን ልኢኻህለይ ነይራ። ነዓም፣ ይስማዕ ኣሎ ጽቡቕ። ብኦሮምኛ ዘይትገብሪ ኢላትኒ። ወላሂ ደስ ምበለኒ ነይሩ፣ ላኪን ኦሮምኛ ኣይክእልን ማለት እዩ። ቋንቋ ኦሮምኛ ስለ ዘይክእል። እንሻኣላህ ላኪን ካልኦት ክትርጉምዎ ዝኽእሉ ተኾይኖም እንሻኣላህ ክፍትን እየ ኢላ ኣላ። ሕጂ ትማሊ እንታይ ኢና ጥብዓን ተዛሪብና? ናይ መጀመርታ ናይ ኣደም ዓለይሂ ሰላም ኣፈጣጥራን ምስ ኢብሊስ እንዲ ነይሩ። ሕጂ እሱ ከም እተው ኮይኑ ማለት እዩ። እምበኣርከስ ሕጂ እቲ ኣብ ቁርኣን ሲ ቅሰስ ኣልቁርኣን ክበሃል እንከሎ፣ ቅሰስ ኣልኣንብያ ከም ዝበልናዮ፣ ዝተፈላለየ እንታይ ሽሙ ስለ ዘለዎ፣ መልእኽቲ ስለ ዘለዎ፣ ንምንታይ እዩ ዝብል ብዛዕባ እቲ ቀሰስ። ንኣብነት ሕጂ ሱረት ኣልቀሰስ ትበሃል ኣብ ቁርኣን ኣላ እያ። ትፈልጡ እንድሕር ኮንኩም ሱራ ንበይና ሱረት ኣልቀሰስ ትበሃል። ወትማሊ ልዒልና ነርና እንታይ ኢልና? ኣላህ ስብሓን ወተዓላ ኩሉ ሰብ ነናሃቱ መጽሓፍ ሒዙ ክመጽእ ዮም ኣልቅያማ፣ ነናቱ መጽሓፍ ክወሃብ ማለት እዩ። እቲ ኣብ ህይወቱ ዝሰርሖ ብምሉኡ፣ ዝዓበየ ወላ ዝነኣሰ ኩሉ ክረኽቦ እዩ ማለት እዩ። ኣላህ ስብሓን ወተዓላ እንታይ ይብሎ ኣብ ሱረት ኣልእስራእ? اقرأ كتابك كفى بنفسك اليوم عليك حسيبا. من اهتدى فإنما يهتدي لنفسه ومن ضل فإنما يضل عليها ولا تزر وازرة وزر أخرى وما كنا معذبين حتى نبعث رسولا. وإذا أردنا أن نهلك قرية أمرنا مترفيها ففسقوا فيها فحق عليها القول فدمرناها تدميرا وكم أهلكنا من القرون من بعد نوح وكفى بربك بذنوب عباده خبيرا بصيرا. እንታይ እዩ ዝብለና ዘሎ ረብል ዓለሚን? اقرأ يوم القيامة ሲ اقرأ፣ ያዕኒ እነሀለካ መጽሓፍካ፣ اقرأ كتابك كفى بنفسك اليوم عليك حسيبا። ባዕሉ ክምስክረልካ እዩ እቲ መጽሓፍካ፣ እቲ ዝገበርካዮ ኣብ ኣዱንያ። ኸይሪ ተኾይኑ ኸይሪ እዩ፣ ሸሪ ተኾይኑ ሸሪ እዩ። ፍርቂ ፍርቂ ድዩ? ያዕኒ ኩሉ ነገር ኮፍ ኢሉ ክጸንሐና እዩ። ኩሉ ነገር የዕበ ይንኣስ ዝገበርናዮ ኩሉ ኣብዚ መጽሓፍ ኮፍ ኢሉ ክጸንሐና ማለት እዩ። ኣላህ ስብሓን ወተዓላ እንታይ ኢሉ? من اهتدى فإنما يهتدي لنفسه። ኣብቲ ሂዳያ፣ ኣብቲ ሓቂ መንገዲ ዝኣተወ ሰብ እንተሃድዩ ማለት እዩ፣ እንድሕር ረቢ ጸቢቑሉ ንነብሱ እዩ። من اهتدى فإنما يهتدي لنفسه ومن ضل فإنما يضل عليها። ክጠፍእ ተበለ ኸኣ፣ ኣይደልን እቲ ሓቂ መንገዲ ተበለ ኸኣ ንነፍሲ እዩ። ኩሉ ዋሕድ፣ ኩሉ ዋሕድ ሩሐይ ሩሐይ ንነፍሲ እዩ። ያዕኒ ኩሉ ሰብ ክሓስብ ዘለዎ እታ ነታ ሩሑ ከውፅእ ኣለዎ ማለት እዩ። فإنما يضل عليها ولا تزر وازرة وزر أخرى። ሕጂ ንኣብነት ሕጂ ንሕና ናይ ወለድና፣ ናይ ወለዶም ዝነበረ፣ ናይ ቅድሚኦም ዝነበረ እዝታት ዘንቢ ንሕና ኣይንሕመሎን ኢና። ኩሉ ዋሕድ ነናቱ ዘንቢ እዩ ዝሕመል ማለት እዩ። እዚ من فضل الله سبحانه وتعالى። ተኸየሉ ንሕና ናይቶም ቅድሚ ሕጂ ዘንቢ ንሕመል ተንኸውን፣ ብጣዕሚ ሽግር ክኸውን ነይሩ ማለት እዩ። ላኪን ኢልና ረቢ ولا تزر وازرة وزر أخرى وما كنا معذبين حتى نبعث رسولا ኢሉ ኸዓ ረብል ዓለሚን ኣነ ንዓኻትኩም ኣይዕዝበኩምን እየ ኣይሳቀየኩምን እየ ኢላ መልእኽተኛ ምስ ለኣኩልኩም እቲ መልእኽቲ ከዓ ተቐቢልኩም ያ ትቕበሎ ኢኻ ያ ክትኣብዮ ኢኻ ማለት እዩ። ናይ ኩሉ ሰብ ምርጫ ኸውን። ላኪን ረብል ዓለሚን ስቕ ኢሉ ንማንም ሰብ ከየፍለጠ ኣይዕዝቦን እዩ ኣይሳቀዮን እዩ ማለት እዩ። ስለዚ ኩሉ ሰብ እቲ መልእኽቲስ ናይ ግድን ክበፅሖ እዩ፣ ረብል ዓለሚን ከብፅሐሉ ኢሉ ዝኾነ ሰብ። ኢሉ ማለት እዩ ረብል ዓለሚን حتى نبعث رسولا وإذا أردنا أن نهلك قرية أمرنا مترفيها። እዚ ከዓ ናይቶም ረብል ዓለሚን ኣቕዋም ከጥፍኦም እንድሕር ደልዩ እቶም ዕልየት ልቆም እቶም ላዕሊ ህዝብታት ዘለዉ ወይ ድማ እቶም መሪሕነት ኣብ ሓደ ሕብረተሰብ ማለት እዩ። እቶም መራሕቲ መን እዮም? እቶም ሃፋትም፣ እቶም ፖለቲሻን፣ እቶም ፍላጣት ዝበሃሉ እዚኣቶም ተተባላሽዮም ኩሉ ነገር ብልሹ ይኸውን ማለት እዩ። እሳቶም ቁም ነገር ድሕር ዘይብሎም እቲ ሕብረተሰብ ከማን ቁም ነገር ክህልዎ ኣይክእልን እዩ። ድሓር ከ እሳቶም ከዓ ካብ መን እዮም ዝመፁ? ንሕና ሕጂ ኩሉ ግዜ ነቶም ላዕሊ ዘለዉ ንቃወም ማለት እዩ። እሳቶም እኮ ካባና እዮም ወፂኦም፣ ካብቲ ሕብረተሰብ እዮም ወፂኦም፣ ካብ ካልእ ፕላኔት ኣይመፁን። ስለዚ ኩሉ ሰብ ናሃቱ ጉድለት ኣይዛረብን እዩ፣ ጥራይ ናብ ካልእ ብሌም ዝገብሮ ጠቢዓት ልሓል ማለት እዩ። ፈረብል ዓለሚን ኢሉ እቶም እዚኣቶም ከምኡ ክኸውን ከሎ የጥፍኦም ማለት እዩ። وكم أهلكنا من القرون من بعد نوح፣ ድሕሪ ኑሕሲ ክንደይ ህዝቢ ኣጥፊአ ኢሉና ረብል ዓለሚን። ኣጥፊእዎም፣ ደሚርዎም፣ ምስ ዓዶም ያኒ ምስ ህዝቦም ኩሉ ብርቅቑ ቀቢልዎም። ምክንያቱ ብዙሕ ማዕስያታት ገይሮም ማለት እዮም። وكفى بربك بذنوب عباده خبيرا بصيرا። ረብል ዓለሚን ሲ እቲ ወዲ ሰብ ዝገብሮ ዘንብታት ማዕስያታት ጠፊእዎ ኣይኮነን ረብል ዓለሚን። ولذلك እዚ ሕጂ ኩሉ ኣብ ዓለም ቅልውላው ማንም ከይተረየሐ ዝነብር ዘሎ እፈይ ኢሉ ዘይነብረሉ ዘሎ ብዛ ዓለም ብምሉእ ዘሎ ካብ ናይ ባዕልና ዘንቢ እዩ። ዘንብና ስለ ዝበዝሐ እዩ። ንሕና ካብ ንረቢ ወይ ካብ ንኻልእ ብሌም ንገብር ንሕና እንታይ ንገብር ኣለና? ንረቢ ንግዝኦ ዶ ኣለና? ረቢ ንዓይ ተገዝኡኒ እዩ ዝበለ። ንዓና ዝፈጠረና ንዓና እኮ ንዕኡ ክንግዝኦ ኢና። ናቱ ባራዩ ኮይንና ንኽንነብር ኣብዚ ዱንያ ድሕሪኡ ንኽንከይድ ደኣ እምበር ንኻልእ ነገር ኣይኮነን ፈጢሩና። ስለዚ እቲ ምኽንያት እዚ ኩሉ ህውከት ዘምፅኦ ዘሎ እቲ ሓደ ነቲ ሓደ ይዘልም፣ እቲ ሓደ ነቲ ሓደ ይብድል፣ እቲ ሓደ ነቲ ሓደ ይዕምፅ፣ እቲ ሓይሊ ነቲ ዳዒፍ። ስብሓንላህ ያኒ ሎሚ ትሪኦን ትሰምዖን ብጣዕሚ እዩ ዘሕዝነካ። ምክንያቱ እቲ ላዕለዋይ ኣካል ተረይሑ እቲ ብትሕቲኡ ዘሎ ተረይሑ እንድሕር ወላ ትማሊ ኣጋጣሚ ስብሓንላህ ወላ እቲ ሕብረተሰብ እቲያ ሰበይቲ ድያቶም ቆልዑት ድዮም ኩሉ ሕምስምስ ዝኣትዎ። ክልተ ቆልዑት ደቂ ሓንቲ ጓል 4 ዓመት ሓንቲ ጓል 3 ዓመት ሲ ስብሓንላህ ኣብ ምንታይ ዓዲ እዩ ኣዲአን ገዲፋተን ኣብ ገዛ ትኸይድ። ኣብቲ ገዛውቲ ገዛ ተዓፅወን ኣብ ደገ ትገድፈን ማለት እዩ። እቲ ፀጊማ ትኸውን ትኽእል ስራሕ ወይ ጨካን ትሃርመን ብዙሕ ነገር ትገብር። ያዕኒ ወላሂ ክትሪኦ ከለኻ ሲ ብጣዕሚ ይሕዝነካ። ወዲ ሰብ ሰብ ምንታይ እዩ? ኣደ ከምዚ ኢላ ዝጨከነት፣ ኣደ ዝጨከነት ንደቃ ከምዚ ካልእ እንታይ ንፅበ ማለት እዩ? ካብ ኣደ እኮ ዝርህርህ ክህሉ ኣይግባእን እዩ ብዛ ዓለም። ረሱል ሰለላሁ ዐለይሂ ወሰለም እንታይ ኢሉ? ሰሓባ ኮፍ ኢሎም ከለዉ ሓንቲ ሰበይቲ ቆልዓ ሓቂፋ ርእይዋ። ሕጂ ኢልዎም ነቶም ሰሓባ ማለት እዩ፣ እዚኣ ሰበይቲ እዚኣ ሲ ነዚ ወዳ ሲ ወይ ነዚ ቆልዓኣ ሲ ኣብ ሓዊ ዶ ትእትዎ ይመስለኩም ኢልዎም። ላ ያ ረሱሉላህ፣ ከመይ ጌራ እዚኣ ኣደ እንድያ ወላዲት እንድያ፣ ከመይ ጌራ እዚኣ ፍጹም ኣይትእትዎን እያ፣ ኣብ ሓዊ ትእትዎን እያ ኢሎም ማለት እዩ። ኩላቶም መሊሶም ኢልዎም ረሱል ሰለላሁ ዐለይሂ ወሰለም። እምበኣርከስ ረቢ ረብል ዓለሚን ኣላህ ስብሓን ወተዓላ ንህዝቡ ንኸልቁ ንዒባዱ ካብዛ ኣደ እዚኣ ንላዕሊ ያዕኒ ራሕማ ኣለዎ። ካብዛ ኣደ ንላዕሊ ሲ ይበልፅ እቲ ራሕማ ናይ ረቢ ይበዝሕ። ኣደ ራሕማ ኣለዋ ምሽ፣ ኣደ ርህርህና ምሽ ኣለዋ። ሕጂ ግን ኣብዚ እዋን ንሪኦ ዘለዋ ኣዴታት ከማን ጨካናት ኮይነን። ስለዚ ኣደ እንድሕር ጨኪና ብጣዕሚ ብዙሕ እዛ ዓለም ተበላሽዩ ከም ዘሎ እዩ ዘርእየካ። ምክንያቱ ኩሉ ክጭክን ከሎ ኣደይ ትጭክንን እያ ንውሉዳ። እንኳን ዶ ኣደ ሰብሲ ኣደ እንስሳ ከማን፣ እንስሳ ኮይና ከማን ንደቃ ብጣዕሚ እያ ትከላኸል። ድሙ፣ ከልቢ፣ ዝኾነት እንስሳ ናብ ደቃ ብሕልፊ ሓደሽቲ ተወሊዶም ቅርብ ክትብል ከለኻ ከመይ ኣጻፍራ ተብልሐልካ። ንምንታይ? ኣደ ስለ ዝኾነት ብጣዕሚ ትከላኸል ማለት እዩ። ስለዚ ናብቲ ቅሳ ክንክምለስ ማለት እዩ። እኑ ኣላህ ስብሓን ወተዓላ ነጊሩና ማለት እዩ። ድሓር ከዓ ኣብ ቀሰስ ኣብ ኣልቀሰስ ትብል ሱራ ኣላትና ኢለኩም። ቀጺሉ ከዓኒ እቲ ማዕና ቅሳ፣ ቅሳ ንባዕሉ ሲ ብዙሓት ተዛሪብሎም እንዲ ብዛዕባኡ ተዛሪቦም። እንታይ ማለት እዩ ኣልቀሰስ ኣልቁርኣኒ? እንታይ እዩ ቅሳ ናይ ቁርኣን ክንብል ከለና፣ ካብኡ እቲ ቀሰስ ረብል ዓለሚን ብቀሰስ ገይሩ ዘውርዶ ንምንታይ እዩ? ደቂ ሰባት ንሕና ኩሉ ግዜ ታሪኽ ወይ ድማ ያታ ክንሰምዕ ንደሊ። ከምዚ ነይሩ፣ ከምዚ ነይሩ፣ ከምዚ ነይሩ፣ ከምዚ ተገቢሩ። ብሕልፊ ሕጂ ጠብዓን እቲ ፍልልይ ዘለዎ ናይ ቀሰስ ኣልቁርኣን ናይቲ ደቂ ሰባትን ክንገልጾ እንዲና። ላኪን ቀሰስ ኣልቁርኣን ግን ሕቡ ናስ ልልቀሰስ፣ ሚዘት ልቀሰስ ኣልቁርኣን፣ እቲ ናይ ቁርኣን ፍልልዩን ደሓር ከኣ ደሩረት ተደብር ልቀሰስ ኣልቁርኣኒ፣ መፋሂም ዳላ ሓውለ ልቀሰስ፣ ያኒ ብዙሕ ነጥብታት ኣለዎ እዚ መውዱዕ እዚ ማለት እዩ። ሕጂ እቲ ኣሕሰን ልከላም ዝብሎ ግን፣ إن أحسن الحديث كلام الله وخير الهدي هدي محمد صلى الله عليه وسلم وشر الأمور محدثاتها وكل محدثة بدعة وكل بدعة ضلالة ومن يطع الله ورسوله فقد رشد ومن يعص الله ورسوله فقد غوى። ስለዚ ومن أضل ممن اتبع هواه بغير هدى من الله إن الله لا يهدي القوم الظالمين። ኣብ ሱረት ልቀሰስ እዚ ኣያ እዚ ኢሉና ማለት እዩ። ومن أضل ممن اتبع هواه፣ ናሃቱ ስምዒት ጥራይ ተኸቲሉ ብንስምዒቱ ዝነብር ማለት እዩ። بغير هدى من الله እንታይ ማለት እዩ? ንኣብነት በቲ ናይ መምርሒ ናይ ረቢ ብናይ ቁርኣን ከይተኸተለ ዝኸይድ ማለት እዩ። من الله إن الله لا يهدي القوم الظالمين። ረብል ዓለሚን እቶም ዛሊሚን ዝኾኑ ወይ እቶም ሕማቓት ሰባት ረብል ዓለሚን ኣይህድዮምን ማለት እዩ። ክንርኢ ከለና ከዓ ደቂ ሰባት ንኣብነት ኣብዚ ኣፍላማት ክመፅእ ከሎ ብሕልፊ ብጣዕሚ እንታይ እዩ ዝበሃል፣ ፅቡቕ ኣሰራርሓ ክስራሕ እንከሎ ማለት እዩ። እቲ ሕጂ ፊልሚ ድዩ ወላ ድራማ ድዩ ኩሉ ሰብ ብጣዕሚ ከምዚ ተሃንቂዩ ክሪኦ ዝደሊ፣ ክፈልጥ ይደሊ፣ እንታይ ኮይኑ እንታይ ተረኺቡ ክሓልፎ ይደልን። ኣብነት ሕጂ እዚ መጠረሽታ እዋን እዚ ናይ ድራማ ናይ ቱርኪ ዓለም ሙሉእ ብኩሉ ቋንቋታት ተተርጊሙ፣ ስብሓንላህ። ምክንያቱ ቀዳማይ ነገር ብጣዕሚ ክእለት ኣለዎም ንሳቶም ተቀራርባ፣ ካልኣይ ከዓ እቲ ኣሕዳስ ናሃቶም ኩሉ ግዜ ኣብቲ ክትሪኦ ከለኻ ዝስልቹ ዝደጋገም ኣይኮነን። ሓድሽ ሓድሽ የምፁ ማለት እዮም። ኩሉ ግዜ ብጣዕሚ ክእለት ኣለዎም። ሕጂ ነቲ ሰብ ክስሕብዎ ክኢሎም ከዓ ንምንታይ? እቲ ኣብ ህይወቶም ኣብ ናብርኦም ዘጋጥሞም ኩነታት ስለ ዝርእዩ ማለት እዮም። ሕጂ ይስሕበካ እዩ። ሕጂ እቲ ቀሰስ ዝተፈላለየ ዓይነት እንድዩ ዘለዎ። ኣብነት ቅሳ ታሪክ ድዩ ክበሃል፣ ያታ ድዩ ክበሃል፣ ብትግርኛ ያኒ እቲ ቅሳ ክበሃል እንከሎ ከምዚ ነበረ ነበረ። ሕጂ ተፈላለየ ኣሎ፣ ናይ ፋንታሲ ኣሎ፣ ናይ ዋቅዕ ኣሎ። ኣብ ናይ ቁርኣን ግን ኩሉ ግዜ ክንፈልጥ ኣለና ቀሰስ ልቁርኣን ከላሙላህ ስብሓን ወተዓላ ምዃኑ ወሓቂ ምዃኑ። ወላ ብዛዕባቶም ዝነግረና ሰባት ኣላህ ስብሓን ወተዓላ ኣብ ቁርኣን ንኣብነት ፍርዖን፣ ኣንብያታት ኩሎም፣ ሃማን፣ ቃሩን፣ ብዛዕባ ዝተፈላለዩ ሰባት ነጊሩና። እዚኣቶም ሓቂ ዝነበሩ ሰባት እዮም። እዚ ኢና ክንፈልጥ ዘለና። ስለዚ ኢሉና للناس في حياتهم ولع بالغ بالقصة وحب لصيق متمكن في قلوبهم وعواطفهم، لأن المعاني تتناسق من خلال القصة تناسقا مقترنا بالأحداث الواقعية في سلسلة متتابعة من الأخبار والأحوال حتى تصير مثل صورة محسوسة داعية النفس إلى حب الاستطلاع لمعرفتها وتتبع أحداثها حتى ترسخ في النفس، فتكون بذلك أبلغ من الأسلوب الخطابي والسرد الكلامي، لأنها أسلوب رفيع يصغي إليه السامع وترسخ عبرها في النفس بشغف وتنفذ إلى المشاعر بسهولة، لا تحمل معها كللا ولا مللا، فيحصل من خلالها التعلم والخبر في آن واحد። ሕጂ እቲ ናይ ጠቕሚ ወይ ድማ እቲ ናይ ቅሳ ናይ ታሪክ ክበሃል እንከሎ ወይ ናይ ፊልሚ ድዩ ናይ ድራማ ድዩ ወይ ልቢ ወለድ ድዩ መፅሓፍ ተንብብ፣ ካብ እቲ ብጣዕሚ ሓያል ዝኾነ ንወዲ ሰብ ኤፌክት ክገብረሉ ዝኽእል ኣብ ህይወቱ እዩ። ካብ ወፂኻ ኹጥባ ትገብር፣ ብዙሕ ዘረባ ትዛረብ፣ ገለ ትገብር። ያኒ ንሕና መናእሰይ ኮይንና ዘማን ማለት እዩ ዝረኣናዮ ኣፍላማት፣ ዝረኣናዮ ድራማ ናይ ምስሪ ንኣብነት፣ ንሕና ሕጂ ናይ ምስሪ ብዙሕ ንርኢ ነርና ማለት እዩ። ስጋብ ክንደየናይ ናህና ናይ ፐርሰናሊቲ ደቂ ሰባት ፎርማ ይገብረካ። ያኒ ፎርማ ማለት ያኒ ይቐርፀካ፣ ኣተሓሳስባኻ፣ ኣነባብራኻ፣ ከመይ እንታይ ሽሙ ትኸውን። ምክንያቱ ብጣዕሚ እዩ ፅልዋ ዝገብረልካ። ረኣይዎ ሕጂ ንኣብነት ሕጂ ኣብዚ ናይ ዓለምና ዘሎ ማለት እዩ፣ እዚ ኩሉ ፕለይስቴሽን ድዩ፣ ናይ ቆልዑት መፃወቲ ናይ ኣብ ሞባይል ዘሎ ድዩ፣ እዚ ኣፍላማት ድዩ፣ ወላ ገለ ኩሉ ቫይለንስ ዘለዎ እዩ። ኩሉ ያዕኒ እንታይ እዩ ዝበሃል፣ ቮልድ እዚ ዑንፍ ኣለዎ። ዑንፍ፣ ምትህራም፣ ምቕታል፣ ምስራቕ፣ ኩሉ ነገር፣ ኩሉ ነገር። ኣብ ዝሓለፈ ኣኼባ ነይሩና ንሕና ናይ ከምዚ ናይ መምህራን ማለት እዩ። እሱ ከዓ ብዛዕባ እንታይ ዘረባ ነይሩ ማለት እዩ። ቆልዑት ኣብ ገዛ ዑንፍ ወይ ድማ ቫይለንስ ኣብ ገዛስ ብኸመይ ጌርና ፈሊጥና ብዛዕባኦም ሲ ክንሕግዞም ንኽእል። ንኣብነት መውዓሊ ህፃናት ዝመፁ ቆልዑት ንሕና እንታይ ተዓዚብና ኣብ ገዛ ሲ እቶም ቆልዑ ሲ፣ ያዕኒ፣ እንታይ እዩ ዝበሃል፣ ምትህራም ድዩ ምፅራፍ ድዩ ገለ ሪኦም እንተሪኦም ሲ እንታይ ዓይነት ኣብኣቶም ፅልዋ ይገብረሎም እሞ ንሕና ከዓ ክነስተውዕል ከም ዘለና እንድሕር ፈሊጥና ከዓ ናይ ግድን ንመንግስቲ ክተመልክት ከም ዘለካ ማለት እዩ። ሕጂ ጠብዓን እቲ ሰብ እንታይ እዩ እቲ ዘልዕልዎ ነበራት ኣብቲ ኣኼባታት እንታይ እዩ ጥራይ ኣብ ገዛ ከም ዘሎ ጥራይ ምሽ ኣለካ ኣቦ ወይ ኣደ ወይ እቶም ቀረባ ነቲ ቆልዓሲ ክሃርምዎ ይኽእሉ ገለ ከምኡታት ጥራይ ዘረባ ነይሩ። ሕጂ ኣነ ብወገነይ ሕቶ ኣቕሪበ ማለት እዩ። ንሕና ሲ ኣብዚ እዋን እዚ ሲ ከመይ ጌርካ ኢኻ ጥራይ ኣብ ገዛ ዝበሃል? ኣብቲ ሕብረተሰብ ቫይለንስ ኣሎ፣ ኣብቲ ፊልምታት ዝረአ፣ ኣብቲ ድራማታት ዝረአ፣ ኣብቲ ቆልዑት ናይ ቆልዑት ፕሮግራም ዝርእይዎ ኣብ ኩሉ ነገር ሲ ኣሎ። ሕጂስ ካበይ ተማሂርዎ ካበይ ኣምፂእዎ ሲ? ንኣብነት ቆልዓ ምናልባት ፋንታሲ ይገብር እዩ ብዙሕ ቆልዓ ግዜ። ሕጂ ሓደ ሓደ ግዜ ኣለዉ ቆልዑት መፂኦም ኣቦይ ሃሪምኒ ኣደይ ሃሪምኒ ኢሎም ይዛረቡ፣ ግን ኣይሃረምዎምን ክኾኑ ይኽእሉ እዮም። ኣብ ፊልም ሪኦም ይኾኑ ይኽእሉ፣ ኣብ ገለ ሰሚዖም ይኾኑ፣ ወይ ቆልዑት ክዛረቡ ሰሚዖም ክኾኑ ይኽእሉ። ሕጂ እቲ መምህር ማለት እዩ ከየረጋገፀ ጥራይ በቲ ቆልዓ ከምኡ ዝበሎ እቶም ፋሚሊ ኣብ ሽግር ክኣትዉ ይኽእሉ እዮም። ግን ንሕና ከም መምሃራን ግን ግዴታ እዩ። ቆልዓ መፂኡ ከምኡ ኢሉ እንድሕር ተዛሪቡ ናይ ግድን ነቲ ሓላፊት ኬድካ ክትዛረብ ኣለካ። ድሕሪኡ እቶም ላዕላዎት ዘለዉ ሓለፍቲ ንኣብነት ኣብዚ ዓዲ ሶሻል ይበሃሉ፣ ንሳቶም መፂኦም የረጋግፁ ማለት እዮም። እዚ ቆልዓ እዚ ኣብቲ ህይወቱ ይውቃዕ ድዩ፣ ይህረም ድዩ፣ ይፅረፍ ድዩ፣ ሽግር ኣጋጠመ ኣቢዩዝ ይግበር ድዩ፣ ንሱ ጥራይ ዘይኮነ ከዓ ናይ ስጋዊ ኣቢዩዝ ይግበር ድዩ፣ እስታት እስታት ስብሓንላህ። ሕጂ ሲ እቲ ዓለምናስ ብጣዕሚ ተዋቂዑ ኮይኑ፣ ምክንያቱ ኣብቲ ሕብረተሰብ ኩሉ ዳብል ሞራል ኮይኑ፣ ኣብቲ ካልእ ይበሃል፣ ኣብቲ ካልእ ይግበር። እቲ ህዝቢ እቲ ታሕተዋይ ዘሎ እዩ ከዓ ዝውፃዕ ዘሎ ኩሉ ግዜ በዚ ከምስታት ማለት እዩ። ስለዚ እቲ ናብ ቀሰስ ቁርኣን ንምንታይ እዩ እቲ ቀሰስ ቁርኣን ጠቕሚ ዘለዎ? ለኣኑ ኩሉ ወዲ ሰብ ካባይ ጀሚሩ ኩላትና ሓደ ታሪክ ወይ ድማ ያታ ወይ ድማ ክንሰምዕ ልቢ ወለድ ደስ እዩ ዝብለና። በቃ ይስሕበና እዩ። ነፍስያ ከምኡ ደስ ይብላ ማለት እዩ። ስለዚ በዚ መልክዕ ከዓኒ ብዙሕ ክትመሃር ትኽእል ማለት ኢኻ። ከም ዝበልኩኹም ሕጂ ንኣብነት ቆልዑት ናይ ቆልዑት መፅሓፍቲ ክነንብበሎም ከለና ካብኡ እቲ ኮነ ኢሉ ንዕኦም ስለ ተፀሓፈ ብዙሕ ነገር ይመሃሩ ማለት እዮም። ኣብ ትምህርቲ እንታይ ትገብር፣ ኣብ መዋዕለ ህፃናት እንታይ ትገብር፣ ንኣብነት ብዛዕባ ንኣብነት ሓደ ቆልዓ መሰለን ምሳሌ ንኣብነት ሕጂ ኣዲኡ ትወልድ፣ ሕጂ ኣዲኡ እንድሕር ወሊዳ ሲ እቲ ቆልዓ ከመይ ይስምዖ፣ ንዕኡ ተገዳስነት ዘይገብርሉ ስለ ዝስምዖ። ሕጂ እቲ ቆልዓ ኣብቲ ገዝኡ ዝርከብ ኣብቲ መፅሓፍ ክንበበሉ እንከሎ ምስኡ የተሓሕዞ ማለት እዩ። ስለዚ እቲ ቅሳ ኣገዳሲ ወይ ድማ እቲ ታሪክ ኣገዳሲ ምዃኑ ዝገልፀልና ማለት እዩ። እንታይ ይብለና ቀፂሉ? ولقد صار للقصة في عصرنا الحاضر أدب وفن ولغة خاصة بها، غير أن الوحي الإلهي قد تفرد بالقصص الحق، فأنزل الله للناس أحسن القصص الذي يخبر الله به عن أحوال الأمم والنبوءات السالفة، ويظهر تضمنه من حقائق وعبر بقصد إعلام الناس ودفعهم إلى التفكر والتأمل فيها. ማለት ኣብዚ እዋንና እዚ ናይ ኣፍላማት ድዩ ድራማታት ድዩ ታሪክ ምፅሓፍ ድዩ ወላ ቀሳ ምፅሓፍ ብጣዕሚ ተጠዊሩ ኣበይ ደረጃታት እዩ በፂሑ ዘሎ ማለት ሲ ንኣብነት በዓል ሆሊውድ ፊልም ዝሰርሕዎ ስብሓንላህ ግርም እዩ ዝብለኩም። ኣነ ከይደ ነይረ ርእየዮ። በዚ ናይ ኣቑሑት መፃወቲ ቆልዑት ናይ ኣናእሽተይ ገዛ ገዛ ዝፃወትሉ ቆልዑት ገሊኡ ብኸምኡ እዮም ዝሰርሕዎ። እዚ ናይ ቀደም ካብ ላዕሊ ካብ ካልእ ፕላኔት መፂኦም ዓበይቲ ሸሓኒ ዝመስላ ኩልኹም ኣኪድ ርኢኹም ኣለኹም። እዚኦም እንታይ እዮም ዝበሃሉ? ናይ ካልእ ፕላኔት ሰባት ዝመፁ ከምኡታት ዝገርመኩም በዚ ክንዲዚኣ ትኸውን ንእሽተይ ሸሓኒ እያ እታ ዝሰርሑላ። ላኪን እቲ ቴክኒክ፣ እቲ ቴክኖሎጂ ስጋብ ክንደይ በፂሑ፣ እዚ ናይ ተርሚኔተር ክትርእይዎ ከለኹም፣ እዚ ሳልሳይ እንታይ ሽሙ ዝበሃል፣ ያኒ እስኻ ኮፍ ኢልካ ፊልም እንዳረኣኻ ገለ ነገር ኣብዚ ቀድሚትካ ዝመፀካ ይመስለካ። ያኒ እቲ ሽዑር ከመይ ገይሮም ኣቢሎሞ ማለት ብጣዕሚ ተጠውር ዓጂብ እዩ ዘለዎ። ያኒ እቲ ቴክኖሎጂ ኣበይ እዩ ከይዱ ኣብ ኩሉ ነገር ማለት እዩ። ኣብዚ ናይ ብሕልፊ ኣሰራርሓ ከዓ ሕጂ ሰብ ይእምንዎ ማለት እዩ። ሕጂ እንታይ ይጥቀምሉ ኣለዉ ብዓለምና ግን እቲ በዓል ሓይሊ፣ እቲ በዓል ማክት፣ እቲ ገንዘብ ዘለዎ፣ እቲ ፍልጠት ዘለዎ፣ ነቲ ካልእ ዓለም ዘሎ ናይ ባዕሉ፣ እንታይ እዩ ዝበሃል፣ ናይ ባዕሉ ዓላማ የብፅሐልና። ንሕና ኮፍ ኢልና እቲ ዓላማ ከብፅሑልና ዝደልዩ ኮፍ ኢልና ፊልም እንዳኣረኣና ንቕበሎም ማለት እዩ። ስጋብ ክንደየናይ ግደ ከም ዘለዎ ኣብ ህይወትና ማለት እዩ። ሓሳዊ ዝኾነ ሓቀኛ ይገብርዎ፣ ሓቀኛ ዝኾነ ሓሳዊ ይገብርዎ። እዚ እቲ ናይ ዓለምና ዘሎ ማለት እዩ። ኣብ ቀሰስ ቁርኣን ግን ኢሉና ረብል ዓለሚን ወዲ ሰብ ከምኡ ስለ ዝፈቱ ሕጂ ኣሕካም ኣለዎ፣ ላኪን ብቐሳ ገይሩ ድማ ናይ ተፈላለየ ኣምፂኡልና። ንምንታይ? ብጣዕሚ ማራኺ ስለ ዝኾነ ንዓና እውን ክማርኸና፣ ካብኡ ከዓ ብዙሕ ነገር ክንመሃር፣ እቲ ተርቢያ ትመሃረሉ ከዓ እቶም ኣንብያታት ንኣብነት ኑሕ ዓለይሂ ሰላም ምስ ኣቦኡ ከመይ ገይሩ፣ ንኣብነት ሕጂ ናይ ኢብራሂም ዓለይሂ ሰላም እኳ ኮፍ ኢልካ ክትሰምዖ ከለኻ እቲ ቀሳ ናቱ ንእሽተይ ከሎ እቶም ህዝቢ ጣኦት ይኣምኑ ነይሮም። ድሓር እሱ ከዓ ብጣዕሚ ኣይተቐበሎን፣ ነፍሱ ኣይተቐበሎን። ከይዱ ናብቲ ፌስታ ክኸዱ ምስ በሉ፣ ናብዚ ፌስቲቫል ክገብሩ ማለት እዮም፣ ንዓናይ ምሳና ኢሎሞ፣ ኖ ኖ ተጸሊኡኒ እዩ ኣይከይድን እየ ኢሉ ኣብይዎም። ድሕሪኡ እቲ ናቶም ጣኦት ከይዱ ከመይ ገይሩ ሰቢርዎ። ስብሓንላህ፣ ብጣዕሚ ኩሉ ታሪክ ክትሰምዕ ከለኻ፣ ያኒ ብሕልፊ ዓረብኛ ዝኽእል እሞ እቲ በላቐ ናይ ቁርኣን ዝፈልጦ፣ ያኒ ኣይጽገብን እዩ። ወላ 100,000 ግዜ ኣንብቦ ኣይጽገብን እዩ። ኩሉ ግዜ ሓድሽ ነገር ትመሃረሉ። ስብሓንላህ። እንታይ እዩ ዝትፍልልዩ? ያኒ እቲ ተርቢያ ብዙሕ ነገር ትጥቀመሉ ማለት እዩ። ድሓር ከኣ ኣላህ ስብሓን ወተዓላ እቲ ቀሰስ ዘውረደልና ቀዳማይ ነገር ታሪክ ክነግረና ናይቶም ዝሓለፉ፣ ካልኣይ ከኣ እቶም ኣንብያታት ዝመፁ ከመይ ከም ዝነበረት ናሃቶም እንታይ ሽሙ ሓላፍነት ወይ ድማ ናሃቶም ዝገብርዎ ዝነበሩ ማለት እዩ። እቲ ሓቅታት ዝኾነ ነገር ከኣ ነጊሩና ማለት እዩ። إعلام الناس ودفعهم إلى التفكر والتأمل። ንምንታይ እዩ ኣብ ቁርኣን ዝነግረና? ሕጂ ንሕና ሰሚዕናሲ ስብሓንላህ ቆም ሉጥ ከምዚ ኮይኖም ሕማቕ ስራሕ ሰሪሖም። ሕጂ ንኣብነት እዞም ቆም ሉጥ ኣብዚ እዋንና ዘለዉ እዚ ናይ ቆም ሉጥ ተዝፈልጡ ነይሮም፣ ሕማቕ ከም ምዃኑ ኣይምገበሩን ነይሮም። ግን እንታይ ኮይኑ ሕጂ እቲ ኣፍላማት፣ ያኒ ስብሓንላህ፣ ሓታ እቲ ኣብ ኣፍላማት ሕጂ ቅድሚ ሕጂ ቅድሚ 50 ዓመት ዘይነበረ ነገራት ሕጂ ሰበይቲ ንሰበይቲ ከም ዝፋተዋ፣ ሰበይቲ ንሰበይቲ ብሓደ ናብራ ከም ዝገብራ ኣብ ፊልምታት ይረኣይ ኣሎ። ሰብኣይ ንሰብኣይ ኖርማል ከም ምዃኑ ይረኣይ ኣሎ። ኩሉ ኖርማል ኖርማል ገይሮሞ። ንኩሉ ዓለም ከብፅሕሉ ከምኡ ስለ ዝደለዩ ከዓ ብዛዕባኡ ከምኡ ተተቃወምካ ከዓ ንስኻ በቃ ድሑር ኢኻ፣ ዴሞክራሲ ትፈልጥን ኢኻ፣ ደንቆሮ ኢኻ፣ ኩሉ ነገር ሕማቕ ነገር ማለት እዩ። መዓ ኢኑ ጠቕሚ ከም ዘይብሉ ጉድኣት ብዙሕ ከም ዘለዎ ይፈልጡ እዮም ንሳቶም። ላኪን እዚ እንታይ እዩ ኮይኑ? እቲ ሓቅን እቲ ዘይሓቅን ኩሉ ግዜ ካምፕ ስለ ዘሎ ኣብዚ ዱንያ ማለት እዩ። ኣብዛ ዓለም ኩሉ ግዜ ስጋብ መጠረሽታ ከምኡ ክኸውን እዩ። ንዕኡ ከዓ ረቢ ነጊሩና ኢሉና፣ እዚ ስራሕ እዚ ሕማቕ እዩ። እዞም ከም ዝነበሩ ቅድሚ ሕጂ ሰባት ከማን ከምዚ ኮይኖም ረብል ዓለሚን ኣጥፊእዎም። ኣብ ኡርዱን ኣብ ባሕሪ ልመይት ዝበሃል ኣብኡ ኣሎ። እቲ ባሕሪ ኩሉ እቲ ዝሃለቀሉ፣ እቲ ዓዲ ብምሉእ ዝሃለቀሉ፣ እቲ ማይሲ ዓሳ ህይወት ከማን የብሉን፣ ጨው ጥራይ እዩ። ብዙሕ ብዙሕ ቦታታት ዘሎ ማለት እዩ። ከድና ንሕና ኣብኡ ከድና እቲ ቦታ ርኢና ተማሂርና ክንመፅእ። ንምንታይ ክንሓስብን ክንእመልን፣ ያ ኣላህ ከምዚ ኣጋጢሞም፣ ያ ኣላህ ረቢ ይስተረና፣ ንሕና እውን ክንገብር የብልናን ክንብል ስለ ዝግብኣና ደኣ እምበረይ፣ እቲ ሕማቕ ስራሕ ሎሚ ከም ኖርማል ጌርና ክነብሎ ኣይግበአናን ማለት እዩ። ቀፂሉ እንታይ ይብለና? وإنه من قصة، يعني وما من قصة في القرآن الكريم إلا وهي مسوقة لتأكيد مبدأ نبيل أو أصل شرعي أو لها معنى في المقابل تأتي لإبطال خلق دنيء وأصل فاسد ونهج مقبوح. والقصص القرآني برمته وسيلة عظمى من وسائل التربية وتوثيق الإيمان في النفوس، ومصدرا دائما للفرد والجماعة على حد سواء لتتذكر أيام الله التي يداولها بين الناس. እዚ ጠብዓን እዚ ቀሰስ ቁርኣን ከኣ ንሕና ክርድኣና ዘለዎ ኩሉ ዝመፀ ማለት እዩ፣ ንፅቡቕ ነገር ንኸቕምጥ፣ ንሕማቕ ነገር ንኸጥፍእ፣ ንውልቀ ሰብ ድዩ፣ ንሕብረተሰብ ድዩ፣ ንሓለፍቲ ድዩ፣ ንትሕቲ ሓለፍቲ ዘለዉ ድዩ፣ ንኩሉ ማለት እዩ። ንኩሉ ትምህርቲ። ብስሚላ። እዛ ናይ ምስታይ ኣሸጊራትና ኣላ። ትማሊ ክቡር ሓወይ ካብ ሳውዝ ኣፍሪቃ ኩሉ ግዜ ዝከታተለኒ፣ ባረከላ ፊ ወጀዛኩላ ኸይር፣ ብጣዕሚ እየ ዘመስግኖ። ጽሒፉ ደሓር ደዊሉለይ ማለት እዩ። እንታይ ደኣ ብጸጋም እንዳሰተኺ ርእየኪሲ፣ ወላሂ ነሲሓ ክገብረልኪ። ኣነ ምጭናቅኩም ባይ ብጣዕሚ ደስ ዝብለኒ፣ ምክንያቱ ዘንቢ ከይገብር። ላኪን ኣነ ሓንቲ እኽቲ እውን ሓቲታትኒ፣ እቕሲም ብላ ኣነ ብየማን እየ ዝሰቲ። እቲ ካሜራ ስለ ተገልበጠ ግን ናባይ ገይረ ስለ ዝብሎ ዘሎ ንዓኻትኩም ብጸጋም እዩ ዝመስለኩም። እዚኣ ጸጋም እያ፣ እዚኣ የማን እያ። ንዓኹም ግን ብኣንጻሩ እዩ ዝረኣየኩም ዘሎ። ሕጂ እውን ኣብጽሑለይ ሓደራ። ምክንያቱ ንኽሰቲ እንዳተሰከፍኩ ሕጂ፣ ምክንያቱ ኩሉ ሰብ ዝረኣዮ ብጸጋም፣ ኣነ ኸዓ ሙስተሒል ያዕኒ እምበር ብጸጋም ክሰቲ። ንሕና እስልምና ኩሉ ግዜ ብየማን ስተዩ እዩ ዝበለና። እቲ ዝበለጸ መንገዲ ኸዓ ብየማን ክንሰቲ እዩ ዝግብኣና። ጸጋም ናይ ሸይጣን እዩ። እስኪ ሓንሳብ ጽንሑኒ ማለሽ። ኩልኹም እንኳዕ ደሓን መጻኹም። ኦኬ። ስለዚ ሳብ ጽሑለይ ሓደራ፣ ብጸጋም ከም ዘይሰቶ ዘለኹ ማለት እዩ። ሕጂ ቁርኣን፣ እቲ ቀሰስል ቁርኣን ማለት እዩ። እቲ ቅሳ መጺኡ ዘሎ ሲ ንዓና ብዙሕ ነገር ትምህርቲ ተማሂርና ዒብራ ክንገብር ካብኡ ክንወስድ እዩ እቲ ሃደፍ ማለት እዩ። ኢሉና፣ لإبطال خلق دنيء፣ ሕማቕ ጠባይ እንድሕር ኣሎ ንዕኡ ኣይትግበሩ ይብለና። ንኣብነት ሕጂ መሰለን ሕማቕ ጠባይ ንምሳሌ ንበል በኺል፣ በቃቕ፣ ለጋስ ዘይኮነ ንዕኡ ክነግረና ኣብ ቁርኣን ይገልጸልና። እቶም ብዙሓት ሰባት ንድኻ ዝሕግዙ ዝነበሩ፣ ገንዘብ ዘውፅኡ ዝነበሩ እስታት ይገልጸልና ማለት እዩ። ስለዚ እዚ ሕማቕ ጠባይ ንኣብነት ክንገድፍ ወይ ድማ ሰብ ዝዘልሙ ዝነበሩ ኣብ ሕማቕ ከም ዝበጽሑ፣ ንሕና ኸዓ ክንዛለም ከም ዘይብልና፣ ክንዘልም ከም ዘይብልና ይገልጸልና ማለት እዩ። ቀጺሉ እንታይ ይብለና ማለት እዩ? يعني لإبطال خلق دنيء وأصل فاسد ونهج مقبوح والقصص القرآني برمته وسيلة عظمى። እቲ ብምሉኡ እቲ ናይ ቅሰል ቁርኣን ከዓኒ ያዕኒ ተርቢያ ዝግብር ማለት እዩ። የምህረካ ከመይ ገይሩ ሓደ ሰብ ኣብ ሓደ ሕብረተሰብ ኣብ ጽቡቕ ደረጃ ክበጽሕ ከም ዝኽእል ማለት እዩ። ኣለኹም ዶ ንኢ? ኣለኹም ዶ? እስኪ ምልክት ሃቡኒ። ድምፂ ጽቡቕ ይስማዓኩም ኣሎ። ኦኬ፣ ኦኬ፣ ተማም። ክንቅጽል ኢና። ስለዚ ይብለና ማለት እዩ። إن القصص القرآن الحق الذي لا مجال فيه للخيال ولا الريبة። ሕጂ እቲ ሓደ ከዓ ክንፈልጦ ዘለና ድማ ቁርኣን፣ ቀሰስ ቁርኣን ክበሃል ከሎ ናይ ፋንታሲ ነገር ኣይኮነን። እንታይ ደኣ ሓቂ ዝተረኸበ ነገር ስለ ዝኾነ፣ ያዕኒ ከምዚ ፊክሽን ፊልም ዝገብርዎ ንኣብነት ደየለ። መዓ ኢኑ ወላ ንሳቶም ከማን ካብ ብዙሕ ሓቅታት ኣምፂኦም እንዲዮም ዝወሳስኽሉ፣ ላኪን ኣብ ቁርኣን ከምኡ ዝበሃል ቅሳ የለን። ታሪክ ዘሎ ቁርኣን ኩሉ ሓቂ ምዃኑ ማለት እዩ። ኸያል የብሉን፣ ሪባ የብሉን፣ ዘጠራጥር ኣይኮነን። ለኣኑ ኩሉ እቲ ቀሰስ ቁርኣን ዝብለኩም ዘለኹ ኩሉ ኣብ ቁርኣን ዘሎ ማለት እዩ። ካብ ሱረት ኣልበቀራ ጀሚሩ ስጋብ ሱረት ናስ መጠረሽታ ዘሎ ኣብዚ ተፈላለየ ኣሕካምን ቀሰስን መዋዒዝን ተፈላለዩ ዘለዎ ማለት እዩ። ስለዚ ኩሉ ቀሰስ ቁርኣን ዝበሃል ዝመፀ ካብ ቁርኣን ማለት እዩ። እንታይ ኢልና ማለት እዩ? ኣብ ቀሰስ ቁርኣን كيف لا، والله جل وعلا يقول إن هذا لهو القصص الحق። ንምንታይ ረቢ ልዓለሚን ኢሉና እዩ ቁርኣን፣ እዚ ቀሰስ ኣብ ቁርኣን ዘሎ፣ إن هذا لهو القصص الحق፣ ኣል ዕምራን ኣያ 62። እንታይ ኢሉና ካልእ ኸዓ? إن الحكم إلا لله يقص الحق وهو خير الفاصلين። ረቢ ልዓለሚን ናይ ብሓቂ ታሪክ ዝነበረ ቅሳ ወይ ድማ ሕካያ ይሕክየልና ማለት እዩ። ረቢ ልዓለሚን ከዓ ሓቂ ሕካያ ከም ዘቕረበልና ይነግረና ኣብ ሱረት ኣልኣንዓም። ويقول جل شأنه نحن نقص عليك نبأهم بالحق። نحن نقص عليك نبأهم بالحق። ረቢ ልዓለሚን ኢሉ እቲ ቅሳ ናሃቶም ወይ እቲ ታሪክ ናሃቶም እቲ ዛንታ ናሃቶም ሲ ረቢ ልዓለሚን ብሓቂ ገይሩ ከም ዝነግረና ይገልጸልና ማለት እዩ። نحن نقص عليك نبأهم بالحق፣ ኣብ ሱረት ልካህፍ ማለት እዩ። إنهم فتية آمنوا بربهم وزدناهم هدى። ንኣብነት እዞም መናእሰይ ሸባብ፣ ናይዞም ሸባብ እዚኦም ኣብ ሱረት ልካህፍ ዘለዉ ኩሉ ግዜ ጅምዓት ጅምዓት እንድሕር ነንብቦ ንቐርኦ እንድሕር ኮይንና ቁርኣን ኣብታ ሱረት ልካህፍ ዓፍወን ንባዕላሲ ክንደይ ዓይነት ቅሳ ኣለዋ። ናይቶም መናእሰይ ቅሳ ኣላ፣ ናይ ቅሰት ሙሳ ምስ ክድር ኣሎ፣ ናይ ቅሰት ኣህለል ጀና እቶም ክልተ ሰባት ጀና ናሃቶም ዝነበረ ኣሎ። ያዕኒ ብዙሕ ዒብራታት ኣለዋ ማለት እዩ። ሓንቲ ሱራ ኮይና ብዙሕ ቅሰት ዝሓዘት ኣላ። ናይ ቅሰት መን ስሙ ያእጁጅ ወማእጁጅ፣ ናይ ቅሰት መን እዩ እቲ እንታይ ሽሙ ዝሰርሐ እዚ ዙልቀርነይን። ያዕኒ መዓት ሓንቲ ሱራ ክንደይ ቅሰስ ኣለዋ ንባዕላ። ሕጂ ካብኡ ብዙሕ ነገር ኢና ንመሃረሉ። ረብል ዓለሚን ዘሎ ከዓ ዝነበረ እውን ዝመጻኢ ዝነግረና ማለት እዩ። نعم، إنه أحسن القصص وأصدق القصص وأبلغ القصص، إنه داعية للاعتبار والذكر። እዚ ናይ ቁርኣን ከም ናይ ማንም ቅሳ ታሪክ ኣይኮነን። ያዕኒ ማንም ሰብ ክጽሕፍ ልቢ ወለድ ይኽእል እንድዩ፣ ላኪን ከም ቁርኣን ፍጹም ክኽእሎ ኣይክእልን እዩ። ለኣኑ እቲ ቅሰስ ቁርኣን ክበሃል ከሎ ናይ ረቢ ቃል ስለ ዝኾነ፣ ያዕኒ ድዕፍ ዝበሃል የብሉን። ወላ ሓንቲ ክተውፀሉስ ሕማቕ ነገር ኣይትኽእልን ኢኻ፣ ፍጹም ኣይትኽእልን ኢኻ። ወብጣዕሚ ንወዲ ሰብ ከንብቦ እንከሎ ብዙሕ ነገር ስእሊ ብሓንጎሉ ዝህቦ እዩ። ስለዚ أحسن القصص ረብል ዓለሚን እንታይ ኢሉና? لقد كان في قصصهم عبرة لأولي الألباب، ما كان حديثا يفترى ولكن تصديق الذي بين يديه وتفصيل كل شيء وهدى ورحمة لقوم يؤمنون። እዚ ረቢ ይብለና ኣሎ ብዛዕባ እዚ ቅሳ እዚ። لقد كان في قصصهم፣ ናይቶም ዝሓለፉ ያታታት ታሪኻት ዒብራ ነይሩ ማለት እዩ። عبرة ንመን? لأولي الألباب፣ ነቶም ልቢ ዘለዎም፣ ነቶም ሓንጎል ዘለዎም፣ ነቶም ዝሓስቡ፣ ነዞም ተፈክር ዝገብሩ። ምሽ ንሕና ቁርኣን ሒዝናዮ፣ ቁርኣን ጥራይ ወይ ብሸለላ ንቐርኦ ወይ ትርጉሙ ንፈልጦ፣ ማዕንኡ ንፈልጦ፣ ኣብ ህይወትና ኤግዚስተንት ኣይንገብሮ ከም ሙስሊሚን፣ እዚ ትርጉም የብሉን። مع الأسف፣ مع الأسف ቁርኣን ኣብ ህይወትና እንታይ እዩ ዝገብር? ኣብ ቁርኣን ኣብ ህይወትና ንሕና ቁርኣን ኣላና ንብል፣ ይምኪን ብዙሕ ሰብ ሓታ ቀሪእዎ ከማን ኣይፈልጥን። ክነግረኩም ትፈልጡ፣ እቲ ቁርኣን ሙስሓፍ ርእይዎ ኣይፈልጥን። ይምኪን ኣብቲ ገዝኡ ሓመድ ንሓመድ መሊኡ ክኸውን ይኽእል እዩ። እሱ ጥራይ ዘይኮነ ከዓ እቲ ቁርኣን ንፊልሚ መዘናግዒ ርኢና ክንድቅስ ዘይኮነ፣ ናይ ብሓቂ ስለ ዝኾነ ካብኡ ብዙሕ ትምህርቲ ክንወስድ፣ ኣብ ህይወትና እንታይ ለውጢ ከምፀልና ይኽእል። እስከ እዚ ቁርኣን ቀሪእናሲ እንታይ ተማሂርና፣ እንታይ ኢና ኸ ክንቅይር ንኽእል? ለኣኑ ረብል ዓለሚን እንታይ ኢሉ? إن الله لا يغير ما بقوم حتى يغيروا ما بأنفسهم። ረቢ ባዕሉ ይቐይረልና፣ ረቢ ባዕሉ ይዕርየልና፣ እንታይ ክንገብር፣ ረቢ ባዕሉ የፀብቐልና፣ ኩሉ ግዜ ከምኡ ንብል። እሞ ረቢ እኳ ስቕ ኢሉ ኣይኮነን ዝቕይረልና፣ ንሕና ተበግሶ ክንገብር ከለና ኢና። ንዑ ኢሉ ኸዓ ረብል ዓለሚን ኣብዚ ቅሰስ እዚ ዝነግረና፣ እቶም ፅቡቕ ዝገብሩ ነበሩ፣ እቶም ሕማቕ ዝገብሩ ነበሩ፣ እቶም ሓቂ መንገዲ ሒዞም ዝኸዱ ዝነበሩ፣ እቶም ክፉእ ሸሪ ዝገብሩ፣ ረቢ ዘይፈትዎ ስራሕ ዝገብሩ ዝነበሩ፣ ብዛዕባ ኩሎም ይነግረና ማለት እዩ። ንኣብነት ሕጂ ሓደ ፊልም ክንርኢ እንከለና ኩሉ ግዜ እንድሕር ርኢኹሞ ብዛዕባ ጥዑያትን ብዛዕባ ዘይጥዑያትን እዩ። ያዊ እቲ ወዲ ሰብ ዘምፅኦ ቅሳ ከማነይ ካብ ተፈላለየ፣ ያኒ ቅድሚ ሕጂ ዝነበረ መፅሓፍትታት፣ ቅድሚ ቁርኣን ይኹን ካብኡ ብዙሕ ነገር ተማሂሩ ማለት እዩ ወዲ ሰብ። ስለዚ እቶም onda ያኒ snälla ዝብሎም ስዊድን ንኣብነት ሕጂ ፊልም ክኸውን ከሎ እቶም ክፉኣትን ንኣብነት ሕጂ ዝኾነ ፊልሚ እቶም ድራግ ዝሸጡ፣ ገለ ዝገብሩ፣ ሰብ ዝቐትሉ፣ ገለ መጠረሽቱ እስር ቤት ይኣትዉ። እቲኦም ከዓ እቶም ሂሮ ዝኾኑ ከዓ ጥዑያት፣ ሰብ ዝሕግዙ ከምኡ እዩ ዘምፅኡ። ለኣኑ ከምኡ እንድሕር ዘይብሉ ኮይኑ እቲ እንታይ እዩ ዝበሃል እቲ ፊልሚ ሰብ ከማን ኣይቅበሎን እዩ። ለኣኑ ኩሉ ግዜ ኣብ ሓቅን ኣብ ዘይሓቅን ዘሎ እዩ እቲ ካምፕ ማለት እዩ። እቲ ካምፕ፣ እቲ ባእሲ ወይ ድማ እቲ ጦርነት ዘሎ ኩሉ ግዜ ኣብቲ ሓቅን ኣብቲ ዘይሓቅን እዩ። ጠብዓን እቲ ወዲ ሰብ እቲ ዘይሓቂ ነገር ረቢ ዘይፈትዎ ከማን ከም ሓቂ ገይሩ ከቕርቦ ይኽእል እንድዩ። ላኪን ቁርኣን ግን ንደቂ ሰባት ኣብዚ ዓለም ኮይኖም ዝጠቕሞም ነገራት ጥራይ እዩ ዝሕብሮም ማለት እዩ። لقد كان في قصصهم عبرة لأولي الألباب، ما كان حديثا يفترى። ስቕ ኢልካ ወረ ሓሶት ወረ ኣይኮነን፣ ወይ ከምዚ ያታ ነበረ ያ ነበረ ኣይኮነን። ሓቂ ናይ ብሓቂ ሓዲስ፣ ያኒ እፍትራእ ዘይብሉ፣ ሓሶት ዘይብሉ ረብል ዓለሚን ኢሉና። ولكن تصديق الذي بين يديه። ሓቂ እቲ ቁርኣን ረብል ዓለሚን ናብ ሙሓመድ ሰለላሁ ዐለይሂ ወሰለም ከውርዶ እንከሎ ናይ ብሓቂ ንእመቱ ናይ ብሓቂ እዚ ቁርኣን እዚ ሓቂ ከም ምዃኑ ማለት እዩ። بين يديه وتفصيل كل شيء፣ ናይ ኩሉ ዝገልጽ ከዓ ታሪኽ ዝነግር፣ ናይ ኣሕካም ዝነግር፣ ከመይ ጌርካ ክትነብር ከም ዘለካ፣ ናይ ሳይኮሎጂ ዝገልጸልካ፣ ናይ ነፍስያኻ፣ ናይ ኩሉ፣ ናይ ሸይጣን፣ ናይ ጸላእትኻ፣ ናይ ኩሉ ዝገልጽ ማለት እዩ። ቁርኣን ያዕኒ ንሓደ ናይ ወዲ ሰብ ህይወቱ ዝመርሕ ማለት እዩ። ፈንታይ ኢሉና ማለት እዩ? وتفصيل كل شيء وهدى ورحمة لقوم يؤمنون። ንመን እዩ ግና እዚ ኢሉ رب العالمين? تفصيل كل شيء፣ ኩሉ ነገር ዝገልጸልና ሓደ። عفوا، وهدى መምርሒ፣ ከምዚ ልቺ መብራህቲ፣ ኣብ ጸልማት መብራህቲ ከምዚ ሒዝካ ትኸይድ ክትርኢ፣ ላምባዲና ሒዝካ ትኸይድ፣ ቁርኣን ከምኡ እዩ ንዓና። መብርሂ ኣብዛ ዓለም መብራህቲ ኮይኑ ዝመርሓና ማለት እዩ። وهدى፣ ቀጺሉ እንታይ ኢሉና? يعني تفصيل كل شيء وهدى ورحمة፣ ራሕማ ድማ ናይ ረቢ ርህርህና ማለት እዩ። ንመን እዩ ግና እዚ? لقوم يؤمنون፣ ነቶም ዝኣመኑሉ ጥራይ እዚ። ኣስላማይ ኮይኑ ዘይኣመነሉ ከማን ምንም ኣይሕግዞን እዩ። ኣስላማይ እዩ ተበለ፣ እቲ ቁርኣን ኣሚኑሉ ዘይተግብሮ እንድሕር ኮይኑ ዋላ ሓንቲ ትርጉም ኣይህቦን ማለት እዩ። ስለዚ ነቲ ዝኣመነሉ ኣብ ተግባር ከውዕሎ ዝደሊ፣ ኣብ ተግባር ኣውዒሉ ከኣ ኣዱንያን እዚኣ ዘላ ዓለምን እታ መጻኢ ዓለምን ዝጥቀመላ ማለት እዩ። وإن مما يزيد هذه القصص جلالا إنه حق واقع دون أدنى شك فيه قصص رباني وكلام إلهي። رب العالمين እንታይ ኢሉ ኣብ ሱረት ኣልበቀራ? لا ريب فيه هدى للمتقين። الم ذلك الكتاب፣ እቲ ቁርኣን ማለት እዩ። ነዚ እዩ ذلك الكتاب፣ ነዚ ቁርኣን ማለት እዩ። ذلك الكتاب لا ريب فيه፣ ጥርጥር ዘይብሉ፣ هدى للمتقين፣ መብራህቲ፣ መምርሒ፣ ሕጊ ንመን? ነቶም ረቢ ዝፈርሑ። هدى للمتقين። ኣብቲ መጀመርታ እንታይ ኢሉና? هدى ورحمة لقوم يؤمنون። ቀውም፣ ህዝቢ ዝኣመነሉ፣ ነቲ ዝኣመነሉ። ኣስላማይ ይወለድ፣ ዳሕራይ የስልም ከም ድላዩ። ግን ወላ ኣስላማይ ኮይኑ ከማነይ ቁርኣን ዝበሃል ገሊጹ ኣንቢቡ ዘይፈልጥ፣ ወላ ትርጉሙ ዘይፈልጥ፣ ወላ ኣብ ህይወቱ ተግቢርዎ ዘይፈልጥ ከማነ መሊኡ ከም ሓመድ ኣሎ። رب العالمين ግን እንታይ ኢሉ? لقوم يؤمنون፣ ነቶም ዝኣምኑሉ። ስለዚ ኩላትና ከሙስሊሚን ከሙእሚኒን ክንፍትሽ ኣለና። ኣነ ሓደ ካብኦም ድየስ ወላ ኣይኮንኩን እዩ ማለት እዩ። وإن مما يزيد هذه القصص جلالا إنه حق واقع دون أدنى شك فيه قصص رباني وكلام لا ريب فيه هدى للمتقين ኢልና ማለት እዩ። ደሓር ኣብ ካልእ ኸ እንታይ ይብለና ማለት እዩ? لم يخترع تلك القصص خيال قصاصية يفترى الحديث لتلهية الناس وشغلهم بالشهوات والشبهات من خلال أطروحة ورؤيات مبتذلة يروج عليها لها على أنها دعامة في تربية جماهيرية القراء على التمرد على الحقائق والقيم والمثل والمصداقية في العرض والنقل والنقد مضمونة مهيجة للغرائز ومثيرات للشهوات مسوقات للاستعصاء على آداب الشريعة. ኣብ ቁርኣን ዘሎ ቀሰስ ጠብዓን ካብቲ ኣፍላማት ዝፍለዮ ማለት እዩ። ኣነ ምስ ቁርኣን ከወዳድሮ ምስ ኣፍላማት ማለት ኣይኮንኩን ዘቕርበልኩም ዝነግረኩም ዘለኹ። እንታይ ደኣሲ እቲ ቅሳ ትርጉሙ ማለት እዩ። ኣብነት ሕጂ ኣብ ቁርኣን ኩሉ ፈዳኢል፣ ኩሉ ጥዑይ ነገር፣ ጽቡቕ ነገር ዳኢ ዝመርሐካ። ኣብዚ ኣፍላማት ክንርኢ ከለና ግን እንታይ ንርኢ? መስተ ዝሰትዩ፣ ጥርሖም፣ ብሓራም ዝኸዱ፣ ሰብኣይን ሰበይትን ዘይኮኑ ዝራኸቡ፣ ኩሉ ዓይነት ሕማቕ ረብል ዓለሚን ዝሓረሞ ኣብ ቁርኣን ኣብዚ ኩሉ ኣፍላማት ይረኣዩ። ሰበይቲ ጥርሓ መሰል ተባሂሉ፣ ሰበይቲ መሰል ተባሂሉ ንሳ ንወዲ ተባዕታይ መጻወቲት ከም ዝኾነ ትረኣይ። ግን ንሱ ኖርማል እዩ፣ በቃ ወላ ሓንቲ ሽግር የብሉ። ጓል ኣንስተይቲ ግን ተዓፊፋ ሒጃባ ጌራ ክትከይድ ግን ይቃወሙ ኣለዉ። ንኣብነት ሕጂ ብዚ ቀረባ እዋን ኣብ ስዊድን ንመጀመርታ ግዜ፣ ቅድሚ ሕጂ ደሓን እንድዮም ነይሮም ስጋብ ሕጂ፣ ሕጂ ከም ሰቦም ክኾኑ ግዲ ደልዮም ኮይኖም፣ ሒጃብ ወይ ድማ ጓል ኣንስተይቲ እስላመይቲ እቲ መብቲ ናይ ተሸፊና ምኻድ ንኽልክልዎ መጸዋዕቲ ይጅምሩ ኣለዉ ማለት እዮም። ኣብ ዓዲ ዴሞክራሲ ዝበሃል፣ ኣብ ዓዲ ኩሉ ሰብ ድላዩ ገይሩ ይንበር ዝብሉ፣ ብርግጽ ዋላ እኳ እቶም ኤክስትሪም ናይ ፖለቲካ ፓርቲ ይኹኑ ደኣ እምበረይ፣ ብጣዕሚ ሕማቕ ዓላማ ከም ዘርእየና እዩ። ሕጂ እቲ እስላማይ ኣብቲ እስላማይ ክበጽሕ ከሎ እቲ መብቲ ናይ ኩሉ ዝቕየር ማለት እዩ። ኣነ ዝገርመኒ እታ ጥርሓ ሰበይቲ ክትከይድ ደልያ ጥርሓ ትኺድ ትበሃል። ትኺድ ከም ድላያ። ማንም ዝኽልክላ የለን። ኣነ ኣስላመይቲ ክሽፈን ተደልየ፣ ክዕፈፍ ተደልየ፣ ንምንታይ ኣነ ዝኽልከል? ንምንታይ እዩ ናይ ኩሉ ሰብ መብቲ ዘይኽበር? እንድሕር ብመብቲ ምኽባር ተባሂሉ ማለት እዩ። ኣብዚ ናይ ዓለምና ሞዳርን ዓለም ዝበሃል ዘሎ መሰል ናይ ወዲ ሰብ ዝሕሎ እንታይ ዶ ክንደይ ጭርሖታት ንሰምዕ ኣብ ዓለምና ማለት እዩ። ላኪን ኣብ ተግባር ክትሪኦ ከለኻ ግን ሌላን ጉሌላን፣ ንገሊኡ ብማይ ንገሊኡ ብሓዊ፣ ንገሊኡ ብማንካ ንገሊኡ ብኢድ። ንምንታይ እዩ ኣነ ኣይርድኣንን ማለት እዩ። ስለዚ እዚ ከዓ ኣይገርመካን እዩ፣ ምክንያቱ እቲ ሓቂ መንገዲ ስለ ዘይደልዮም፣ እስልምና ሓቂ ስለ ዝኾነ ስለ ዝፈርሑ እዮም፣ ስለ ዝፀልእዎ። ምክንያቱ ብዙሕ ሰብ ስለ ዝኣቱ ናብቲ እስልምና ስለ ዘሎ፣ ወላ ደቂ ስዊድን፣ ወላ ደቂ ጀርመን፣ ወላ ደቂ ፈረንሳይ፣ ወላ ደቂ ኣሜሪካ፣ ወላ ደቂ ገለ ኣንቢቦም ባዕሎም። ኣስላማይ ዓዲምዎም ስለ ዝኾነ ኣይኮነን፣ ኣስላማይ ነፊዑ ስለ ዝኾነ ኣይኮነን። ከም ሎሚ እኮ ኣስላማይ ኣይሰነፈን ዝገርመኩም። ግን ባዕላቶም ሰርች ገይሮም ከይዶም ደልዮም ከስልሙ ደልዮም የስልሙ ኣለዉ። ንምንታይ? እስልምና ንኩሉ እዩ መፀዋዕታ ገይሩ፣ ንኩሉ ሰብ ይፀዊዑ። ቁርኣን ንዕኦም ከማን ፀዊዕዎም እዩ። ስለዚ እቲ ፍጥራ ዘለዎ፣ እቲ ናሃቱ ተፈጥሮኡ ገና ዘይተበላሸወ ዘሎ፣ ኣብቲ ውሽጡ ኩሉ ግዜ ደላያይ ሰርች ዝገብር፣ ናይ ካልእ ሃይማኖት ናይ ገለ ዝገብር ሰብ ኩሉ ግዜ እቲ እስልምና ይረኽቦ። ንስኻ መንገዲ ረቢ ክትከይድ ደሊኻ እንድሕር ተመሪሕካ ረብኻ ይመርሐካ እዩ፣ ናብኡ የብፅሐካ እዩ። ንሕና ቀደም ሓበሻ ከማን ክርስትያን ዝነበረ ኣየስልምን። ቆልዑት ከለና ፍፁም እዚኣቶም ደኣ ፍፁም ዳዕዋ ዝገበረሎም ሰብ እኳ ኣይተረኸበን። ግን ከምኡ ይብል ተስላማይ፣ ግን ናይ ዓድና ክርስትያን ኣይኣምኑዮም ይበሃል። ግን ሓቂ ኣይኮነን። መሊኡ ሕጂ እነህለ ኣብ ኢትዮጵያ ድዩ፣ ኣብ ኤርትራ ድዩ፣ ኣብ ገለ ድዩ፣ ኣብ ኩሉ ሓበሻ ዘብኡ መዓት ዘስልም ኣሎ ባዕሉ ደልዩ። እንዲዮም ኣስላማይ ዝገርመኩም ነቲ ሓበሻ ብዛዕባ ሃይማኖቱ ከይዛረቦ ብጣዕሚ እንዳተሳቀቀ እዩ ዝቐርቦ። ናይ ባዕሉ ሃይማኖቱ ከማን ኣይገልፀሉን። ንምንታይ? ኩሉ ግዜ ደዒፍ ኮይኑ እዩ ዝስምዖ። ካብቲ ክርስትያን፣ ካብቲ ሕብረተሰብና ማለት እዩ። ኩላትና ምስ ክርስትያን ኢና፣ ጎረባብትና፣ ኣሕዋትና፣ ደቂ ዓድና ማለት እዮም። ብዓዲ ንራኸብ፣ ብብዙሕ ነገር ንራኸብ ኢና። ደባእስን ደፃልእን የብልናን። ግን እሱ ብናሃቱ ኮሪዑ ክኸይድ ከሎ ንምንታይ ኣነ ኮሪዐ ብናሃተይ ዘይከይድ? ነናትና ሒዝና እኮ ተኸባቢርና ክንነብር ንኽእል ኢና። ግን እቲ ኣስላማይ ግን ኣነ ብጣዕሚ ዝገርመኒ ኩሉ ግዜ ኮንፊደንስ ዘይብሉ ደዒፍ ኮይኑ ይስምዖ። ንምንታይ እዩ? መዓይኑ እቲ ክርስትያን ከማነይ እንድሕር ናትካ ኣኽቢርካ የኽብረካ እዩ። ኣነ ከም ዘኽብሩ እየ ዝፈልጥ። እንድሕር ናትካ ኣኽቢርካ የኽብሩኻ እዮም። ናትካ ተንዒቕካ ግን ንዖም ክትመስል ተፈቲንካ ግን ይንዕቑኻ እዮም። ስዊድን ንኣብነት ሕጂ ብዙሓት፣ ብዙሓት ንኣብነት ሓደ ካብኣቶም ካብ ኢራን ዝመፁ ቀደም፣ ኩላቶም እቲ ናይ ባዕሎም ኣይንደልን ኢሎም፣ ሽሞም ቀይሮም ንስዊድን ክመስሉ ይፍትኑ። ግን ስዊድናውያን ኣየኽብርዎምን እዮም ክነግረኩም። ፍፁም ኣየኽብርዎን እዮም። ዓሊ ዝነበረ ዳቪድ ቀይርዎ ወይ ገለ ቀይርዎ፣ ዘኽብርዎም መስለኩም? ኣየኽብርዎምን። ምክንያቱ ይፈልጡ እዮም። ካብ ኣባሓጎኦም፣ ኣባሓጎኦም፣ ኣባሓጎኦም ደቂ ምንታይ ከም ምዃኑ ስለ ዝፈልጥዎም። ሕጂ ያዕኒ መሰረት ዘይብሉ ንሱ ንባዕሉ ከማነይ ኣይደንቲቲ ክራይሲስ ከም ዘለዎ እዩ ዘርእየካ። እንታይ እሞ ክኸውን? ስዊድናዊ፣ ጭው ዝበለ ስዊድናዊ ክኸውን ኣይክእልን እዩ። ኣትሊስት ውሉድ ንወለዶ ከይዱ ከማነይ ተቐሚጡ ደቅና፣ ደቂ ደቅና፣ ደቂ ደቅና ተመፁስ እኳ የፀብቐሎም። ምክንያቱ ብሕኩም ተቐሚጦም እዮም፣ ነቢሮም እዮም። ፅልዋ እንኳን ዶ ንሳቶም ኣነ ኣብዚ ብዙሕ ተቐመጥኩ ከማን ናይ ስዊድን ብዙሕ ፅልዋ ገይሩለይ እዩ። ንምንታይ? ኣብ ናይ ግድን እዩ ዝዓበኻሉ ዓዲ፣ ዝተቐመጥካሉ ዓዲ ብዙሕ ፅልዋ ይገብረልካ እዩ። ሜንታሊቲ ናሃትካ ኣነ ከምቲ ኣብ ሓበሻ ዓዲ ዘሎ ሓበሻ ወይ ኣብ ካልእ ዘሎ ኣይከውንን እየ። ምክንያቱ ብዙሕ ነገር ናይዚ ዓዲ ፅልዋ ገይሩሎ እዩ። ግዴታ እዩ። በቲ በቲ ዲነይ፣ በቲ በቲ ሕብረተሰብ ዘለኽዎ ዘድልየኒ ይወስድ፣ ዘየድልየኒ ይገድፍ ማለት እዩ። ስለዚ እቲ ናህና ህዝቢ ሓበሻ ከማነይ ናይ ባዕሉ ኣኽቢሮም ክሪኡ ከለዉ ሰብ የኽብርዎ እምበር፣ ብሕማቕ ኣይርእይዎን እዮም። ግን ናህና ስንፈት እዩ። ኣላህ ስብሓነ ወተዓላ እንታይ ኢሉና? أفلا يتدبرون القرآن ولو كان من عند غير الله لوجدوا فيه اختلافا كثيرا። እቲ ቁርኣንሲ ኣላህ ስብሓነ ወተዓላ እንታይ ኢሉ? ተደቡር ኣይገብሩን፣ ኣይሓስቡን ድዮም፣ ኣየስተውዕሉን ድዮም፣ ኣየስተንትኑን ድዮም? أفلا يتدبرون القرآن፣ እቲ ቁርኣንሲ ዘየስተውዕልዎ፣ ተደቡር ዘይገብሩ። ولو كان من عند غير الله لوجدوا فيه اختلافا كثيرا። ካብ ካልእ መፂኡ ተዝኸውን ነይሩ እዚ ቁርኣንሲ ብዙሕ ኣፈላላይ፣ ብዙሕ ድዕፊ፣ ብዙሕ ትኽክል ዘይኮነ ምረኸቡ ነይሮም ኢሉ ረብል ዓለሚን። ላኪን ካብ ኣላህ ስብሓነ ወተዓላ ስለ ዝኾነ ግን እቲ ናይ ቁርኣን ሓቂ ይገልጸልና ማለት እዩ። ስለዚ ከምዚ እዩ ዝመስል ብዛዕባ እቲ ቅሳ ናይ ቁርኣን። ጠብዓን እቲ ኣህዳፍ፣ እቲ ዓላምኡ ከዓ እንታይ እዩ እንድሕር ኢልና ከዓ ብዙሕ ዓላማታት ኣለዎ ማለት እዩ። أهداف القصة القرآنية لا تنفصل عن أهداف القرآن الكريم። ሕጂ እቲ ቅሳ ናይ ኣብ ቁርኣን ዘሎ እንታይ እዩ ዓላምኡ እንድሕር ኢልና ልክዕ እቲ ዓላማ ናይ ቁርኣን ዝመፀሉ እዩ። ሓደ እዩ፣ ኣይፈላለይን እዩ። ክልቲኡ ሓደ እዩ ማለት እዩ። أهداف القرآن العامة وأهداف الدعوة الإسلامية الخاصة። እቲ ብሓፈሽኡ እቲ ዓላማ ናይ ቁርኣን፣ ስፔሻሊ ድማ ናይ ዳዕዋ ወይ ድማ ከመይ ጌርካ መጸዋዕቲ ከም ትገብር ከኣ ዝገልጸልካ። ومما هو جدير بالإشارة أن القصة القرآنية الواحدة قد ترد في مواضع متعددة من القرآن لهدف جديد أو عبرة جديدة። ሕጂ ኣብ ቁርኣን ንኣብነት ቅሰት ኣደም ዓለይሂ ሰላም ምስ ሸይጣን፣ ምስ ኢብሊስ፣ ናይ ኣዳም ማለት እዩ፣ ከመይ ገይሩ ከም ተፈጠረ ኣብ ሱረት ኣልበቀራ ኣላ፣ ኣብ ካልእ ሱራታት እውን ኣላ። ሕጂ ኩሉ ግዜ ኣብቲ እታ ቅሳ ብዛዕባኣ ኮይና ግን ብተፈላለየ መልክዕ፣ ብተፈላለየ ኣገላልጻ ሓድሽ ይገልጸልካ። ንምንታይ? ተፈላለየ ነገር ትመሃረላ፣ ተፈላለየ ስእሊ የምጸልካ። ኣብቲ ሱረት ኣልበቀራ ንኣብነት እንታይ ይገልጸልና ብዛዕባ ኣደም ምስ ፈጠሮ ማለት እዩ፣ ንዓ ስገድ ተባሂሉ። ኣብቲ ካልእ ከዓኒ ሸይጣን እንታይ ክምህዘሉ ከሎ ይገልጸልና። ወሃከዛ። ያኒ ሓንቲ ቅሳ ኮይና ኣብ ተፈላለየ፣ ንኣብነት ቅሰት ሙሳ ዓለይሂ ሰላም ኣብ ተፈላለየ ሱራታት ኣብ ቁርኣን ገሊጹልና። ስለዚ እቲ ቅሳን እቲ ቁርኣንን ሃደፉ ሓደ ማለት እዩ። ሓንቲ ቅሳ ከዓ ተፈላለየ ኣብ ቁርኣን ክትወርድ ትኽእል እያ። أو لتثبيت الفكرة፣ ንኣብነት ሕጂ እቲ ሃደፍ ንምንታይ እዩ? እቲ ዕብራ ከም ብሓድሽ ዘለዎ ነጥቢ የምፀልና፣ ወይ ከዓ تثبيت الفكرة፣ እቲ ሓሳብ መታን ከረጋግፆ ማለት እዩ። ቀፂሉ ከዓኒ وتحقيق الأهداف والغايات من أهداف القصة፣ ያኒ ነቲ ናይ ቅሳ ወይ ድማ ናይቲ ታሪክ ዝገልፅ ማለት እዩ። እዚ ዊንግ ሰላም በልዮም ዝብል ዘሎ ስለ ዘይበልኩ ቅድሚ ሕጂ ሰላም ይብለልኩም ኣለኹ ማለት እዩ። ባረከላ ፊኩም። ትከታተሉ ኣለኹም ሓቀይ? ኦኬ። ሕጂ እቲ ዝተፈላለየ ያኒ ሃደፍ ኣለዎ ወይ ዓላማ ኣለዎ ማለት እዩ። ሓደ ካብኡ الدعوة إلى التوحيد والإيمان بالبعث وتثبيت أسس العقيدة الإسلامية في النفوس، وذلك من خلال ذكر قصص الأنبياء وبيان وحدة دعوتهم إلى هذا، وبيان أن ملة الكفر واحدة وشبهاتهم واحدة على مر العصور والأزمان። እዚ ዓብዪ ዘረባ እዩ፣ ክንገልጾ ኢና። እሱ ኸዓ እንታይ ማለት እዩ? እቲ ቅሰስ ቁርኣን ዝገልጸልና ወይ ድማ ቅሰስ ኣልኣንብያ እንታይ ዓላምኡ፣ ሓደ ካብቲ ዓላምኡ እንታይ እዩ? ብኩሎም ኣንብያታት ካብ ኣደም ጀሚሮም ስጋብ ረሱል ሰለላሁ ዐለይሂ ወሰለም ንሓደ ዓላማ እዮም መጺኦም። ሓደ ዓላማ እሱ ኸዓ እንታይ እዩ? ተውሒድ። ተውሒድ፣ ኩላትና ንሓደ ረቢ ንገዛእ ክብሉ እዮም ዝመጺኦም። ሓደ ረቢ ጥራይ ንገዛእ ውበስ። ካልኣይ ድማ ብረቢ ንኽኣምን ማለት እዩ፣ ተውሒድ ብልኢማን ወልባዕስ፣ የውም ኣልቅያማ ከም ዘሎ ከዓኒ ክንፈልጥ። ኩላቶም ኣንብያታት እዚ ትገብርዎ ዘለኹም ሕጂ ሓላፊ ብዚ ዱንያ እዩ፣ ጽባሕ ንግሆ ግን ከም ዘሎ ኢሎም ይነግሩና ማለት እዩ። وتثبيت أسس العقيدة፣ እቲ ዓቂዳ ከዓኒ እቲ እምነት፣ ኣብነት ሕጂ ንሕና ዓቂዳ ናህና ኣብ እስልምና ላኢላሃ ኢለላህ መሓመድ ረሱሉላህ ዝብል ማለት እዩ። ብጀካ ሓደ ረቢ ብሓቂ ክንግዝኦ ዝግብኣና ካልእ የለን። ድሕሪኡ ከዓ ሙሓመድ ሰለላሁ ዐለይሂ ወሰለም ከዓ ናሃቱ ፕሮፋይት ወይ ድማ ናሃቱ መልእኽተኛ፣ መጠረሽታ መልእኽተኛ ዝመፀ እዩ። ድሕሪኡ ካልእ መልእኽተኛ ዝመፅእ የለን። እዚ ኣስላማይ ይገብረካ ማለት እዩ። እዚ ኣርካን ልኢስላም ዝበሃል ኣስላማይ ይገብረካ። ሸሃደት ኣን ላኢላሃ ኢለላህ ወኣነ መሓመድ ረሱሉላህ፣ ኢቃም ሰላ፣ ኢታእ ዘካ፣ ወሰም ረመዳን፣ ወሓጅ ልቤት። ሓሙሽተ ሩክን ኣሎ፣ ሓሙሽተ ኣርካን ወይ ድማ ቅርንጫፍ ወይ ድማ እዚ ፒል ይበሃል። እዚ ሓሙሽተ ተኣሚንካ ኣስላማይ ትኸውን። እቲ ኢማነኛ ዘግብረካ ከዓ እቲ ኣርካን ልኢማን ዝበሃል ማለት እዩ። أن تؤمن بالله وملائكته وكتبه ورسله والقدر خيره وشره من الله تعالى. أن تؤمن بالله وملائكته وكتبه والقدر خيره وشره، يوم القيامة ከዓ طبعا. أن تؤمن بالله وملائكته وكتبه ورسله واليوم الآخر والقدر خيره وشره من الله تعالى ምዃኑ። እዚ ኸዓ ኢማነኛ ይግብረካ ማለት እዩ። ሕጂ ደረጃታት እዩ ዘለዎ። ኣስላማይ ትኸውን፣ ኢማነኛ ትኸውን፣ ሙሕሲን ከዓ ትኸውን። ከምዚ ሓዲስ ዝገለጸና ማለት እዩ። ኢሕሳን፣ ሙሕሲኒን እዚኣቶም እንታይ እዮም? الإحسان ኢሉ ረሱል ዐለይሂ ሰለም፣ أن تؤمن بالله كأنك تراه فإن لم تكن تراه فإنه يراك። ክትግዛእ ከለኻ ንረቢ ከምዚ ንስኻ ብዓይንኻ ትሪኦ ከምኡ ክትቆጽሮ ኣለካ። ብዓይንኻ ክትሪኦ እንድሕር ዘይትኽእል ኮንካ እሱ ከም ዝሪአካ ንዓኻ ክትፈልጥ ከም ዘለካ ማለት እዩ። ኣብቲ እምነትና ቁርኣን ክንኣምን ከለና ቃል ናይ ረቢ እንድሕር ኢልና ዝበለና ክንገብር ከለና ንሕና ንረቢ ንሪኦን ኢና ብዓይንና። ላኪን ረቢ ከም ዝሪአና ግን ርግጸኛታት ኮይና ክንግዛእ ከለና እዚ ኢሕሳን ይበሃል። الإسلام، الإيمان، الإحسان። ሕጂ እቲ ዓቂዳ፣ እቲ ተውሒድ ነዚ እዩ መጺኡ ማለት እዩ። أسس العقيدة الإسلامية في النفوس، وذلك من خلال ذكر قصص الأنبياء وبيان وحدة دعوتهم። ኩላቶም እቶም ኣንብያታት ነዚ ከም ዝመጹ ማለት እዩ። እዚኣ ጠጠው ኢላ ኣላ ማለት እያ፣ እዚኣ ታይመር እንድዕላ። ስለዚ ኩሎም ንሓደ ከም ዝመጹ ማለት እዮም። እቲ ኩፍሪ ከዓ፣ እቲ ብረቢ ምኽሓድ ከዓ ካብ ቀደም ጀሚሩ፣ ካብ ጥንቲ ጀሚሩ ስጋብ ሎሚ ሓደ እዩ ማለት እዩ። ስጋብ የውም ልቅያማ ከዓ ሓደ እዩ። እቲ ሰብ ዘጋጭዎ ዘሎ እቲ ኩፍርን እቲ ኢማንን ማለት እዩ። وبيان ملة الكفر واحد وشبهاتهم واحدة على مر العصور። ወላ እቲ ሰብ ከጠራጥርዎ ብቁርኣን ከጠራጥርዎ ብረሱል ሰለላሁ ዐለይሂ ወሰለም የጠራጥርዎ ብካልኦት ሓደ እዩ። ያኒ እቲ ሽግር ሓደ እዩ ካብ ቀደም። ኣላህ ስብሓነሁ ወተዓላ እንታይ ኢሉ? ولقد بعثنا في كل أمة رسولا أن اعبدوا الله واجتنبوا الطاغوت فمنهم من هدى الله ومنهم من حقت عليه الضلالة فسيروا في الأرض فانظروا كيف كان عاقبة المكذبين። ኣብ ሱረት ናሕል ኣያ 36። ብእንግሊዝኛ ተንብቡ ተመሊስኩም ረኣይዎ፣ ብካልእ ቋንቋ ተመሊስኩም ረኣይዎ። ولقد بعثنا في كل أمة رسولا። ኣብ ኩሉ ኡማ ቅድሚ ሕጂ ዝመፁ ንባዕሎም ፕሮፋይት ወይ ድማ ፕሮፊት ወይ ድማ ፕሮፌት፣ ረሱል ማለት እዩ፣ ነቢ ልኢኹሎም። እንታይ ዝብሉ እዮም ንሳቶም ከኣ? أن اعبدوا الله፣ ረቢ ተገዝኡ፣ واجتنبوا الطاغوت፣ ጣኦት ግደፍዎ፣ ኣይትእመኑ ጣኦት፣ ሽርክ ኣይትግበሩ። فمنهم من هدى الله፣ ገሊኦም ኣሚኖም ረቢ ዝበሎም ተኸቲሎም ከይዶም ማለት እዮም። ومنهم من حقت عليه الضلالة፣ ገሊኦም ከኣ ህልከኛታት ኣብዮም ኣይንኣምንን ኢሎም ረብል ዓለሚን ኣይደልን ካብ ከሉ ከኣኒ ናይ ባዕሎም ጉዳይ ኮይኑ ማለት እዩ። ጀሃነም ይሕሸና እንተ ኢሎም ናቶም ምርጫ ይኸውን ማለት እዩ። ረብል ዓለሚን እንታይ ኢሉና ድሕሪኡ? فسيروا في الأرض፣ ኪዱ ኣብ መሬት ኣብ ዓለም ረኣዩ። فانظروا كيف كان عاقبة المكذبين፣ እቶም ዝሕስዉ ዝነበሩ፣ እቶም ንረቢ ንኣምንን ዝብሉ ዝነበሩ፣ መጠረሽትኦም ንዓኣቶም ረቢ እንታይ ከም ዝገበሮም ኪዱ ረኣዩ። ንኣብነት ሕጂ ብዛዕባ ቆሙ ሉጥ፣ እዞም ናይ ሉጥ ሕማቕ ስራሕ ዝገብርዎ ዝነበሩ ኣብ ባሕሪ ልመይት ኣብ ጆርዳን ከይድና ክንሪኦ እንተደሊና ናሃቶም ቦታ ኣብኡ ኣሎ ማለት እዩ። ኣብ ካልእ ዓድታት ከዓ ኣብ ዓዲ እስላም መሊኡ ከዓ ቅድሚ ሕጂ ዘጥፍኦም ረብል ዓለሚን ህዝቢ፣ ብዛዕባኦም ከዓ እቲ ቦታ ንባዕሎም ንኣብነት ኣብ ቀውሚ ዓድ ዝበሃሉ ከዓኒ፣ ኣብ ኡርዱን ኣሎ። ከድኩም እንድሕር ከም ኣብ በዓል ፔትራ ኣብ ተፈላለየ ኣሎ። ሕጂ ቱሪዝም ኮይኑ ሰብ ይሪኦ፣ ግን ቅድሜና ዝነበሩ ሰባት ዝቕመጥሉ ዝነበሩ ገዛውቶም ከመይ ዝኣምሰለ ዝገልጽ ማለት እዩ። ረቢ ከዓ ብዛዕባኦም ነጊሩና። እዚ ሓደ ካብቲ ዓላማ ማለት እዩ። እንታይ ማለት እዩ? ኩሎም ኣንብያታት ንሓደ ኣርእስቲ እዮም መፂኦም፣ ንረቢ ንክንግዛእ፣ ጣኦት ከይንግዛእ። ናይ ኩሎም ኣንብያታት ማለት እዩ። ካልኣይ ከዓኒ تثبيت الرسول صلى الله عليه وسلم والمؤمنين من خلال عرض صور لما عاناه الأنبياء السابقون وأتباعهم من أذى وتعذيب وأقوامهم وكيف صبروا على ما أوذوا وكيف كانت الغلبة للإيمان وما حل بأقوامهم من دمار وعذاب في الدنيا ولعذاب الآخرة أشد. فسنة الله دائما نصرة أنبيائه عليهم الصلاة والسلام وإهلاك المكذبين። ሕጂ እዚ ነጥቢ እዚ ንባዕሉ ንዓና ዝምልከተና እዩ። ሓደ ካብኡ ረቢ እዚ ቀሰስ ኣውሪድዎ ዘሎ ንረሱል ሰለላሁ ዐለይሂ ወሰለም ኣወለን ብዙሕ ሽግር ስለ ዘሕለፈ ንረሱል ወነቶም ኡማ ናሃቱ ነቶም ሙእሚኒን መታን ቀጥ ክብሉ ማለት እዩ። ኣጆኹም፣ ንስኻትኩም በይንኹም ኣይኮንኩም፣ ክንደይ ጸገም ኣሕሊፎም። ሕጂ ንዓና ከምዚ ሕጂ ዝብለኩም ዘለኹ ኣብ ስዊድን ሕጂ ሕጃብ ኣውፅኡ፣ መንዲል ኣይትከደና ወይ ክዳንክን ናይ እስላም ኣይትከደና ይብሉና ኣለዉ። ጽባሕ እንታይ ከም ዝብሉና ኣይንፈልጥን። እንዳሓለፉ እንታይ ከም ዝገብሩ፣ እንታይ ከም ዝመጽእ ኩሉ ግዜ ዝግጁ ኮይንና ክንጸንሕ ኣለና። ንሕና ከም ሙእሚኒን ሙስሊሚን ኣብ ዝኾነ ዓለም ዝኾነ ከሳቑዩና ከም ዝኽእሉ ክንፈልጥ ኣለና። እዚ ካብ ቁርኣን ይነግረና ኣሎ። ቅድሜና ዝነበሩ ክንደይ ተሳቕዮም፣ ክንደይ ሽግር ኣሕሊፎም እዮም። ስለዚ ኣነ ኢማነኛ እዚ እምነት እዚ ኣሚነሉ እየ ተኢልካ ዝኾነ ነገር ክመጽእ ክትጽበ ክትክእል ኣለካ ማለት እዩ። ከም እስላማይ መጠን፣ ከም ሙእሚን መጠን ከይከፈልካሉ መስዋእትነት ጀና ኣይትኣቱን ኢኻ። እንኳን ዶ ጀነት፣ ኣብዚ ዓለም ከማን ርኢኹሞም፣ እዚ ኩላ ህዝበይ ሰብ ኣብ ማክቲ መጽያ ዘላ፣ ክንደይ ኣሕሊፋ ጸገም፣ ክንደይ ቃልሲ ገይራ፣ ክንደይ ብ30 ዓመት ድዩ፣ ብ40 ዓመት ድዩ፣ ብ50 ዓመት ድዩ፣ እንታይ ገድሊ ኣሕሊፋ፣ ወገለ ኣሕሊፋ፣ ወገለ ኣሕሊፋ ኣብ ማክቲ በጺሓ። ነዚ ናይ ኣዱንያ ከማን እዩ። ስቕ ኢሎም ብበላሽ መጺኡ ኣሎ። ክንደይ ሰብ ከይሞቱ መጺኡ? ኣይመጸን። ክንደይ ፈሲሱ፣ ክንደይ ኣደታት ሓዚነን፣ ክንደይ ኣንስቲ ሰብኡተን ስኢነን፣ ክንደይ ቆልዑት ዘኽታማት ኮይኖም። ነዚ ናይ ኣዱንያ ከማን ክንደይ መስዋእትነት ይኽፈለሉ። እንኳን ዶ እቲ ጀና ማለት እዩ። ጀና ከዓ ኣብ ኣውርኡ ግደፍዎ። ስለዚ እንድሕር ናይ ብሓቂ ዝርድኣና ኮይኑ ብዙሕ ነገር ክመጸና ከም ዝኽእል ክንጽበ ኣለና። ወረብል ዓለሚን ከዓ እዚ ሓደ ካብቲ ቁርኣን ተትቢት ረሱል፣ ንኣብነት ረሱል ሰለላሁ ዐለይሂ ወሰለም ቅሰት ዩሱፍ፣ ብዛዕባ ዩሱፍ ዐለይሂ ሰላም ክገልጸሉ እንከሎ ኣብቲ ጽንኩር ኩነታት ነይሩ ረሱል ሰለላሁ ዐለይሂ ወሰለም። ብጣዕሚ ሰበይቱ ሞይታቶ፣ ሓውብኡ ዝከላኸለሉ ዝነበረ ሞይትዎ፣ ሰበይቱ ለይትን ቀትርን ኣጆኻ ኢላ ኣብ ጎንኡ ኮይና ብገንዘባ ብግዜኣ ብኩሉ ትሕግዞ ዝነበረት ኸዲጃ ረዲየላሁ ዐንሃ ሞይታ። ያዕኒ ብጣዕሚ በይኑ ተሰሚዕዎ። ብጣዕሚ ያዕኒ ሕሰብዎ፣ ትፈትዎም ሰባት ኣጆኻ ዝብሉኻ ምሳኻ ዝነበረ ክፍለየካ ከሎ፣ ቀሊል ክራይሲስ እዩ። ሞት ንባዕሉ ሰብ ብሞት ክፍለየካ ከሎ ትፈትዎ ሰብ፣ ብጣዕሚ ዓቢ ክራይሲስ ኢኻ ትሕልፍ። ረሱል ሰለላሁ ዐለይሂ ወሰለም ነቢኡ ልክዕ ጅብሪል ይወርዶ ነይሩ፣ ዋሒኡ ግን ናይ ወዲ ሰብ ምዃኑ ከዓ ክንርስዕ የብልናን። ከም ወዲ ሰብ ክሓዝን ስለ ዝኽእል ረብል ዓለሚን ዩሱፍ ዓለይሂ ሰላም እቲ ናሃቱ ታሪኽ ኣምፂሉ። ዩሱፍ ንባዕሉ ክንደይ ሽግር ኣሕሊፉ፣ ካብ ኣሕዋቱ ኣብ ዒላ እትዮሞ፣ እንደገና ከዓ ናብ ምስሪ ግብፂ ምስ ከደ ከዓ ሰበይቱ እቲ ንጉስ ዝነበረት ናብ ሕማቕ ነገር ክትእትዎ እሳ እያ ሬፕ ክትገብሮ ፈቲና። ሰበይቲ ንወዲ ተባዕታይ ኣገዲዳ ብሕማቕ ክታይ ክትከይድ ምሳይ ኢላ ዘገደደቶ ኣብ ቁርኣን ዝገልጸልና ዝገርመኩም እዚ ሓደ ቅሳ ኣሎ፣ ታሪኽ ኣሎ ናይ ዩሱፍ ዓለይሂ ሰላም። ንሱ ከዓ ኖ ኣነ ፈጺመ በዚ ሕማቕ ትብልኒ ዘለኺ ኣይከይድን እየ ኢሉ ጠንኪሩ ረቢ ሓግዘኒ እንዳበለ እንዳለመነ ንረቢ ማለት እዩ። እሱ ንባዕሉ ነዞም ናይ ሎሚ ዘለዉ ሰብኡት ዓቢ ትምህርቲ ዝህብ እዩ። ደቂ ኣንስትዮ ተገሊፀን ስለ ዝወፃ ናይ ግድን ኣይኮነን ሰብኣይ ደድሕሪአን ከም ታእሹም ከም ሃዳናይ ወይ ድማ፣ እንታይ እሞ ክብለኩም እየ፣ ከምኡ ናይ ግድን ኣይኮነን ክኸውን። ወላ ሽግር እንዳረኣየ ወላ ብዙሕ ነገር እንዳረኣየ ጠንኪሩ ከማን ነብሱ ክቋፃፀር ክኽእል ከም ዘለዎ ዝሕብር ማለት እዩ። ምክንያቱ ኩላትና ደቂ ሰባት ደዒፊን ኢና፣ ግን ደድሕሪ ስምዒትና ኩሉ ግዜ ንጓይ እንድሕር ኮይንና ግን መጠረሽትኡ ኣብ ሕማቕ ንውድቕ ማለት ኢና። ንዕኡ ከዓ እዚ ረብል ዓለሚን ገሊፁልና ማለት እዩ። ካልኣይ ነጥቢ። ሳልሳይ ከዓ تعليم المسلمين فضائل الأخلاق على طريق القدوة العملية المائلة في قصص القرآن والزجر عن الأخلاق الذميمة والفواحش وحماية الإنسان من الوقوع في الآثام والحد على التوبة للمسيء، وهذا كله يكون بتقديم أمثلة لشخصيات تتمثل جانب القدوة الإيجابية كأيوب عليه السلام في صبره ويوسف عليه السلام في صبره وعفته وتسامحه، وأمثلة أخرى لشخصيات تتمثل الجانب السلبي كقارون مثلا في اغتراره بالمال والجاه، وفرعون في تعاليه وغروره وإصراره على الكفر، وقوم لوط في إصرارهم على الفواحش. والقرآن الكريم يحد من خلال عرض قصصهم على البعد عن مسالكهم الوخيم العاقبة في الدنيا والآخرة. سبحان الله። ልክዕ እቲ ዝብለኩም ዝነበርኩ ማለት እዩ። እንታይ እዩ? ነቲ እስላማይ መታን እቲ ጽቡቕ ነገራት ንኽመሃር፣ ሕማቕ ነገራት ንኽገድፍ፣ እቲ ጽቡቕ ጠባያት ኣብቲ ህይወቱ፣ ምኽንያቱ፣ እንታይ ሽሙ የድልየካ ማለት እዩ። እንታይ እዩ ዝበሃል? ኣብነት። ኣብነት ሕጂ እዚ ናይ ዝሪኦ ዘለና ኣብ ዓለም ንሪኦ ኣብነታት ትኽክል ኣብነታት ኣይኮነን። ደራፋይ ድዩ፣ ሳዕሳዓይ ድዩ፣ ገለ ድዩ፣ ገለ ድዩ፣ በቃ እዚ ፌመስ ኩዕሶ ተጻዋታይ፣ ኻላስ ደቅና ወላ ደቂ ደቅና እሶም እዮም ተምሂሮ ኮይኖም። እንታይ እዮም ገይሮም? ደድሕሪ ኩዕሶ ስለ ዝጎየዩ፣ መዓት ገንዘብ ስለ ዝእተዉ፣ በቃ እሳቶም እዮም ሂሮ ኮይኖም። እንታይ እዮም ነቲ ዓለም ገይሮምሉ? እንታይ እዮም ነቲ ህዝቢ ገይሮምሉ? ወላ ሓንቲ። ሰብ ኮፍ ኢሉ ብሚእትታት ሰዓት ካብ ህይወቱ የሕልፎ። ሰብኣይ ምስ ደቁ ኮፍ ከይሉ፣ ብዙሕ ነገር ከይምህሮም፣ ሓደ ምስ ደቁ ኮፍ ኢሉ፣ ብዙሕ ነገር ከይከታተሎም፣ ምስ ሰበይቱ ኮፍ ኢሉ ከይዕልል፣ ብዙሕ ነገር ካብቲ ቀንዲ ዓላምኡ ናይ ወዲ ሰብ ዘጥፍኡሉ ዘለዉ ማለት እዮም። ንኣብነት ነዚ ከምስታት ዝጠፍእ ባጀታት ኣብ ዓለም ክንደይ እዩ? ንኣፍላማትን ንገለን ንገለን እዚ ኩሉ ማለት እዩ። እንታይ ጠቕሚ ዘምጽእ ኣሎ? ቫዮለንስ ዘምጽእ፣ ገለ ዘምጽእ እዩ እምበር ብዙሕ ጠቕሚ ዘምጽእ ኣይኮነን። ትመሃረሉ እንዲኻ፣ ኣሎ እንዲ ሓደ ሓደ ነገር ትመሃረሉ፣ ላኪን ዝበዝሕ ግን ናይቶም ኢንትረስት ዘለዎም፣ እቶም ዓበይቲ፣ እቶም ሰብ ገንዘብ፣ እቶም ብጣዕሚ ብሓደ ፊልሚ ክንደይ በላይን በላይን ዝእትውሉ ዘለዉ፣ ሓደ ፊልሚ ተራእዩ ክንደይ ድኻታት ኣብ ካልእ ዓለም ከዓ መሳኪን ዝበልዕዎ ስኢኖም ክትርኢ ከለኻ፣ ወዲ ሰብ ዝሓስብ ተዝኸውን ብጣዕሚ እዩ ክሓዝን ዝግብኦ። ምኽንያቱ እንታይ ጠቒሙ? ንኩሉ ዓለም ጠቒሙ? ንኩሉ ዓለም ጠቓሚ ኣይኮነን። ግን ኣብ ቁርኣን ዘለዉ ግን ሰባት ዝገልጸልና ግን ካብኣቶም ተማሂርና መታን ሕማቕ ክንገድፍ ጽቡቕ ክንበሃር። ከም ዝበልኩኹም ኣዩብ፣ እዮብ ንኣብነት፣ ኣዩብ ማለት እዩ ዓለይሂ ሰላም ክንደይ ሽግር ኣሕሊፉ። ካብኡ ክንደይ ትዕግስተኛ ነይሩ። ካብኡ ትዕግስቲ ንምሃር። ዩሱፍ ዓለይሂ ሰላም ከኣ ኣሕዋቱ እዚ ኩሉ በዲሎሞ፣ ኣሳቕዮሞ፣ ኣብ ዒላ ኣእትዮሞ፣ ክንደይ ሽግር መጠረሽትኡ ግን ይቕረ ኢልዎም፣ ዓፉ ኢልዎም። ንሕና ከምኡ ዶ ንብል ንኽእል? ኣሕዋትና ዝበድሉና ቀሊል ኣይኮነን። ካብኡ ተማሂርና ዓፉ ክንብል ተኽኢልና ብጣዕሚ ዓቢ ነገር ማለት እዩ። ክንደይ ኢና ንሕና ነንሕድሕድና ኣብ በብገዛና ሕጂ ክንደይ ሽግር ተፈጢሩ ዘሎ ማለት እዩ። ከምኡ ከኣ ካልኦት ሸኽስያታት ከኣ እቶም ሕማቓት ከኣ ንኣብነት ከም ፍርዖን ኣና ረቡኩም ኣልኣዕላ ኢሉ፣ ኣነ እኮ፣ ኣነ እየ ፈጣሪኹም ኢሉ ፍርዖን ማለት እዩ። ሙሳ ዓለይሂ ሰላም ክኸዶ ከሎ ኣነ እየ ንበኒ እስራኤል ክንደይ ሳቀይዎም፣ ክንደይ ዓዚብዎም። ካብኡ ከኣ ረቢ ተማሃሩ ኢሉና። ኣንነት ኣይትበሉ፣ ብገንዘብኩም ኣይትኾርዑ፣ ብማክትኹም ኣይትኾርዑ። ኣበይ ኣለዉ እዞም ኩሎም ማክቲ ዝነበሮም ቅድሚ ሕጂ? ወላ እዞም ኩሎም ማክቲ ዘለዎም ሕጂ ንሪኦም ኣለና፣ ይሞቱ ኣለዉ። ቅድሜና እኮ ብዙሓት ይሞቶም ንሪኦም ኣለና። ኣበይ ኣለዉ? እዚ ኩሉ ማክቶም ጠቒምዎም፣ እዚ ኩሉ ገንዘቦም፣ እዚ ኩሉ ሓይሊ፣ እዚ ኩሉ ገለ ኣበይ ኣሎ? ከማይን ከማኻን ታራ ሰብ ኮይኖም ሞይቶም ኣብ ጉድጓድ ኣትዮም። ስብሓንላህ፣ ስብሓንላህ። ወዲ ሰብሲ ረቢ ተዝፈርሕ ነይሩ እዚ ኩሉ ዝልሚ ኣይምገበረን ነይሩ። ከም በዓል ቃሮን፣ ቃሮን ከዓኒ ዘይበሃል ሃፍቲ፣ ከምዞም ኣለዉ ኣብ ዓለምና ሃፍቲ፣ ሰብ ሃፍቲ ዝበሃሉ ከምኡ እዩ ነይሩ። እንታይ ኢሉ ማለት እዩ መጠረሽትኡ? ኩርዓት ተሰሚዕዎ፣ ኣነ ባዕለይ ሰሪሐ ዘምጻኽዎ እኳ ኢሉ። ረቢ ዝሃቦ ገንዘብ፣ እዚ ኩሉ ሰብ እዋይ ንሕናስ ከም ቃሮን ተንኸውን፣ እዋይ ንሕናስ ከም እከለ ሃፍቲ ተዝህልወና፣ ኣነስ ከምዚ ተዝህልወኒ፣ ኣነስ ከምዚ መካይን፣ ዋእ ከምዚታት ገዛውቲ ይብል ሰብ ምሽ? ከምኡ እንዳበሉ ከለዉ ረብል ዓለሚን ናይ ቃሮን ገንዘብ እዚ ኩሉ ሙፍታሕ ናይቲ ናሃቱ መኽዘን ማለት እዩ፣ ኸዛን ባንኪ ነበረን። እቲ ሙፍታሕ እቶም ያዕኒ እቶም ኣለዉ ሓየልቲ ሰብኡት ዝበሃሉ ተሰኪሞሞ ክኸዱ ኣይከኣሉ። ምን ኩትሪ ማ ሃፍቲ ነይርዎ። ላኪን ረብል ዓለሚን ኣብ ሰከንድ ኣጥፊእዎ ኣብ ቅድሚ ዓይኖም። ከምዛ ሓሙኽሽቲ ከም ዘይነበረ ገይሩ ኣርእይዎም። ተማሂ ኢሎም ስብሓንላህ ከኢኑ ከም ዘይነበረ ገሪምዎም። ወይ ከኣን ለም የኩን፣ ያዕኒ ከምዚ ከም ዘይነበረ። ስለዚ እዚ ብዛዕባ እዞም ኩሎም ታሪክ ቀሰስ ኣንብያ፣ ቀሰስ ቁርኣን ዝገልጸልና ማለት እዩ። ራብዓይ ሃደፍ ወይ ድማ ዓላምኡ እንታይ እዩ? الإقناع العقلي والتأثير الوجداني لتمكين حقائق الإيمان والتوحيد والبعث في عقل وقلب المتلقي، وذلك من خلال أحداث بعض القصص وما فيها من حوار هادف مقنع، كما أن تكرار هذا الإقناع وذلك التأثير بهذه الحقائق في قصص متعددة أو في قصة واحدة تعرض بأكثر من قالب أو من أكثر من زاوية، هذا يسهم في تمكين هذه الحقائق في العقل والوجدان، كما يسهم في استخلاص دروس وعبر جديدة منها في كل عرض جديد. ያዕኒ ኣብ ዝኾነ ቅሳ ንኣብነት ሕጂ መሰለን ኣብ ሱረት ኣልበቀራ ብዛዕባ ኣደም ዓለይሂ ሰላም ዝገርመኩም ክነግረና እንከሎ እንታይ ይብለና? ኣብ ተፈላለየ ሱራ ተፈላለየ ዓይነት ገይሩ የምፅኣልና ማለት እዩ። ንኣብነት እንታይ ኢሉና? መጀመርታ ናይቶም ሙእሚኒን፣ ናይቶም ሙናፊቂን፣ ናይቶም ኩፋር ገሊጹልና። ድሕሪኡ እንታይ ይብለና? ኣብ ሱረት ኣልበቀራ ኣያ 30 ጀሚሩ ኣላህ ስብሓነ ወተዓላ እንታይ ይብል? وإذ قال ربك للملائكة إني جاعل في الأرض خليفة قالوا أتجعل فيها من يفسد فيها ويسفك الدماء ونحن نسبح بحمدك ونقدس لك። ያዕኒ ብዛዕባ እንታይ ዝገልጽ ማለት እዩ? ሒዋር ዲስካስ ኣሎ። ረብል ዓለሚን ኣብ ቁርኣን ይብለና፣ وإذ قال ربك للملائكة፣ ረቢ ኢሉ ነቶም መላኢካ ኣነሲ ደቂ ሰባት ክፈጥር እየ፣ ኸሊፋ ኣብዛ ዓለም ከምጽኦም እየ ኢሉ ይነግሮም ነቶም መላኢካ። እቶም መላኢካ ከ እንታይ ኢሎም ንረቢ ይዛረብዎ ማለት እዩ? قالوا أتجعل فيها من يفسد فيها ويسفك الدماء ونحن نسبح بحمدك ونقدس لك ኢሎሞ፣ ያ ረቢ ንሕናሲ ንዓኻሲ ለይትን ቀትርን እንዳተገዛእናካ እዞም ሰባት ክትፈጥሮምሲ እንደገና ሕማቕ ክሰርሑ፣ ምክንያቱ ካልኦት ነይሮም ቅድሚ ሕጂ ተፈጠሩ፣ ቅድሜና ዝነበሩ ሸያጢን ጅን ብዙሕ ነገር ስለ ዝገበሩ ካብኦም ተማሂሮም እሞ ሕማቕ ክገብሩ እንዲዮም እዚኣቶም ኢሎም ማለት እዮም። ተቃዊሞም ዘይኮኑ ንምንታይ ኢኻ ትፈጥር ዘለኻ? ረብል ዓለሚን ሰሚዕዎም ንዓቶም ከኣ ክኸልቕ እየ ከምዚ ዝኣምሰለ ወዲ ሰብ ከምጽእ እየ ኢልዎም ማለት እዩ። أتجعل فيها من يفسد فيها ويسفك الدماء ونحن نسبح بحمدك ونقدس لك قال إني أعلم ما لا تعلمون ኢልዎም ረብል ዓለሚን። ኣነ ዝፈልጦ ንስኻትኩም ኣይትፈልጥዎም እዩ። ቀጺሉ እንታይ ይብለና? وعلم آدم الأسماء كلها ثم عرضهم على الملائكة فقال أنبئوني بأسماء هؤلاء إن كنتم صادقين قالوا سبحانك لا علم لنا إلا ما علمتنا إنك أنت العليم الحكيم። እዚ ሕዋር እዩ፣ ዲስካስ እዩ። ልክዕ ከምዚ ድራማ ወይ ድማ ልበወለድ ተንብብ፣ ከምዚ ኢልዎ፣ ከምዚ ኢልዎ፣ ከምኡ እዩ ዝመስል። ስብሓንላህ። ንምንታይ? ሓቂ ዝኾነ ኣብ መንጎ ኣላህ ስብሓን ወተዓላን ኣብ መንጎ መላኢካን ዝተረኸበ ያዕኒ ዳይሎግ ወይ ድማ ንግግር ዝተረኸበ ማለት እዩ። እዚ ግን ሓቂ እዩ ይነግረና ረብል ዓለሚን። እንታይ ኢለና ይብለና? قالوا سبحانك لا፣ ድሕሪኡ መጠረሽትኡ እሳቶም ከዓ እምበኣርከስ ያ ረቢ ንሕና ንፈልጦ ነገር የብልናን። قالوا سبحانك لا علم لنا إلا ما علمتنا إنك أنت العليم الحكيم። ድሕሪኡ ይቕጽል ማለት እዩ። قال يا آدم أنبئهم بأسمائهم። እንሻኣላህ ኣብቲ ናይ ቀሳ ናይ ኣደም ክንመጾ እንዲና። ብኸምዚ መልክዕ ይገልጸልና ማለት እዩ። ኣብ ካልእ ሱራ ክንከይድ ከለና ከዓ ብኻልእ መልክዕ ገይሩ የልዕለና። ንምንታይ? ነቲ ዝመጾ ዓላማ ቁርኣን ቀሳ ናሃቱ ንኸረጋግጽ ማለት እዩ። መጠረሽታ ሓምሻይ ኣብኡ ክንውድእ ኢና። እወ ሰዓት መሊእና ኣለና። الترغيب بالتأييد في الدنيا والنعيم المقيم في الآخرة للمؤمن الطائع، والترهيب من غضب الله وعذابه في الدنيا والآخرة للجاحد العاصي، وذلك من خلال عرض أمثلة لتأييد الله عباده المؤمنين وعقوبته الجاحدين في الدنيا، كقصة إنجاء الله تعالى موسى عليه السلام والذين آمنوا معه من بطش فرعون وجنوده وإغراق فرعون وجنوده في اليم، وإنجاء الله لوطا عليه السلام وأهله إلا امرأته وإهلاك قومه. ሕጂ እንታይ ከኣ ይምህረና ማለት እዩ? ረብል ዓለሚን ምስቶም ሓቀኛታት ከም ዝኾነ፣ ምስቶም ሙእሚኒን ከም ዝኾነ፣ ክንደይ ስቓይ ኣሕሊፎም መጠረሽትኡ ኣብዚ ዱንያ ተዓዊቶም፣ ነቶም ሕማቕ ዝገበሩ ረቢ ኣጥፊእዎም፣ ኣብ ኣኼራ ከኣ ዕዉታት ከም ምዃኑ ዝገልጸልና ማለት እዩ። ካብኡ ብዙሕ ትምህርቲ ክንወስድ ዘለና ማለት እዩ። ከምዚ እዩ ዝመስል ቀሰስ ኣልቁርኣን። ስለዚ እንታይ ክንገብር ኢና ማለት እዩ ኣብ ዝመጽእ? ምክንያቱ እቲ ዓላማ ናይ ቅሳ እንታይ ቅሳ ኣፍሊጥናዮ ኣለና። ኣነ ከምቲ ዝሓለፈ ማለት እዩ እንታይ እየ ደልየ ነይረ? ተፈላለየ ዝኾነ ሓቂ ታሪኻት ከምፀልኩም እሞ ንስኻትኩም ከኣ ባዕልኻትኩም ክትፈርዱ ማለት እዩ። ላኪን ኣይክልክለናን እዩ፣ ኣብ መንጎታት ክነምፅእ ንኽእል ኢና። ሕጂ ግን እቲ ቅሰስ ኣልቁርኣን ከምቲ ትማሊ ዝጀመርናዮ ማለት እዩ፣ ብናይ ኣደም ዓለይሂ ሰላም እቲ ካምፕ ዝነበረ ኣብ መንጎ ኣደምን ኣብ መንጎ ሸይጣንን፣ እቲ ዓላማ ናይ ሸይጣን እንታይ እዩ፣ እቲ ዓላማ ናይ ረብል ዓለሚን እንታይ እዩ፣ በብቁሩብ እንዳገበርና ክንመጽእ ኢና፣ እንሻኣላህ ክንገልጾ ኢና። ረቢ ወፈቀና ሊማ ዩሕብ ወየርዳ። ኩልኹም ደዊልኩምን፣ ሕጂ እውን ደጋጊመ ኩሉ ግዜ ዝብለኩም፣ ደዊልኩም ብጽሑፍን ሓቦን ሞራልን ትቡ፣ ብጣዕሚ እየ ዘመስግነኩም። ብዙሓት ደዊልኩምለይ፣ ቀጽልሉ፣ ኣጆኺ፣ ብዙሕ ንከታተለኪ ኢና ዝበልኩም ማለት እዩ። ረቢ ዓመልና ካልስ ሊወጅሂ ልከሪም ይግበረልና። ኩላትና ተጠቀምቲ ረቢ ይግበረና። ኣነ ንባዕለይ ብዙሕ ተጠቃሚት እየ፣ ምክንያቱ ንዓኻትኩም ኢለ ከዳሉ ከለኹ ብዙሕ ነገር እየ ዝመሃር ኩሉ ግዜ። ውስኻትኩም ከኣ መቸም ዓለል ኣገል እታ ትህቡኒ ግዜ ሲ ነቲ ናይ ኣኼራ ምስቲ ናይ ዱንያን ኣኼራን ተተሓሕዝ። ምክንያቱ ልክዕ ከምቲ ረሱል ዐለይሂ ሰለም ዝበሎ፣ እዚኣ ዱንያ ነታ ናይ ኣኼራ ኣስካላ ስለ ዝኾነት፣ ምስኡ ኣተሓሒዝና እቲ ሓቂ ዲንና ፈሊጥና ንኽንከይድ፣ በቲ ረቢ ዝፈተዎ ከኣ ንኽንከይድ ኣብ ተግባር ክነውዕሎ፣ በቲ ናታትኩም ተመክሮ፣ በቲ ናተይ ተመክሮ፣ ኩላትና ተምሃሮ ኢና። ኩላትና ኣብ ዱንያ ስጋብ ዝሃለና ኩሉ ግዜ ሓድሽ ነገር ስለ ንመሃር፣ ረቢ ይተብተና፣ ረቢ ኣብቲ ሓቂ መንገዲ ቀጥ የብለና። ኣላሁመ ኣሚን፣ ኣላሁመ ኣሚን። እንድሕር እትብሉኒ ነገር ዘይብልኩም ኮይኑ፣ ኣብዚ ክውድእ እየ ማለት እዩ። ብዙሓት ሓደሽቲ ኢኹም መስለኒ። ሓሳብ እንድሕር ኣለኩም፣ ኮመንት እንድሕር ኣለኩም፣ ጸሓፉለይ። ድሓር ከኣ ዩቱብ ኣቲኹም ከኣ ሳብስክራይብ ክትገብሩ ተስፋ ይገብር። እስከ ዘይበልኩዎ የለን፣ ኩልኹም ኢለኩም። ስለዚ ንሎማዓንቲ ኣብ ከምዚ ክንውድእ ኢና። ኣምሓርኛ ከኣ ሎማዓንቲ ናይ ምሸት ክህልወኒ ኢንሻኣላህ። እቲ ሕጂ ተን ነጥቢ ሒዝናየን ዘለና ማለት እዩ። ከይተወሳዕና፣ እንታይ እዩ ዝበሃል፣ ከይገፍሐና፣ ሓንቲ ሳብጀክት ናይ ሓዳር ኣላትና። እዚኣ ሕጂ ቀሰስ ኣልቁርኣን ክትከውን እያ። ሲረት ረሱል ሰለላሁ ዐለይሂ ወሰለም ኣለና፣ ብትግርኛ ማለት እየን እዚአን። ኣምሓርኛ ከኣ ኣለና፣ ብስዊድኛ ቋንቋ እኳ ናይ ባዕሉ ክህልዎ እዩ። ስለዚ እንድሕር ሓሳብ ኣለኩም ኮይኑ፣ ጸሓፉለይ። ባረከላሁ ፊኩም፣ ጀዛኩሙላህ ኸይር። እንተዘለ እንታይ ይብል ኣሎ? Gud villede, må Allah ge dig långt liv, ኣቡ ማሕሙድ። ባረከላሁ ፊኩም፣ ጀዛከላህ ኸይር፣ ኣላህ ይጅዚክ ኸይር። ብጣዕሚ እየ ዘመስግነኩም። ዱዓ ሓው ምርካብ ማለት ዓብዪ ዓዳላ እዩ፣ ቀሊል ነገር ኣይኮነን። ኣነ ኸኣ እትው እትው ክብለኩም ከለኹ ተስፋ ገብር ከይስልችወኩም። ኣነ ናይ ዩቱብ ወይ ናይ ፌስቡክ፣ ፌስቡክ ንመጀመርታ ግዜ በዚ ዳዕዋ እየ ዝጥቀመሉ ዘለኹ እምበር ዕምረይ ተጠቒመሉ ይፈልጥን። ናሃቱ ሕማም የብለይን። ክጥንጥኖ ክገድፎ እንተደልየስ ክገድፎ ክእል እየ። ላኪን እዚ መድረኽ ናይ ዳዕዋ ሰብ ደስ ካብ በሎ፣ ካብ ተቐበሎ፣ እቲ ንዓይ ካብዚ ዝዓበየ፣ ካብቲ ናይ ዳዕዋ ዝዓበየ ነገር ስለ ዘይብለይ፣ ወላ ብዙሕ ግዜ ክኣቱ ይኽእል እየ። ላኪን ንዓኻትኩም እውን ክስልችወኩም ኣይደልን እየ። ጠብዓን ምስቲ ስራሕ፣ ምስቲ ሓደ ሓደ ግዜ ስትረስ ትኸውን ኣይተርክብን ኢኻ። ጥፍእ ክብለኩም ይኽእል እየ። ኣብቲ ዘለኒ ዕድል ግን እትው እትው ኢለ እቲ ዘሎ ድሩስ ክገብሮ ይፈትን፣ ይደሊ። ካልኣይ ከኣ ኣብ ዩቱብ ከኣ ዳርጋ ካብ 200 ንላዕሊ ከኣ ብድምጺ ጥራይ ድሩስ ኣሎ። ተስፋ ገብር ኣቲኹም ከኣ ንዕኡ፣ ብዛዕባ ፍቅህ ሱና ኣሎ፣ ብዛዕባ ቀሰስ ኣልኣንብያ ኣሎ፣ ብዛዕባ ናይ ደቅና ኣተዓባብያ፣ ደቅና ኣተዓባብያ ኣብዚኣ ኣይጀመርናን፣ ግን ኣብኣ ጀሚርናያ ነርና። እንሻኣላህ ክንጅምር ንኸውን ኢና። ስለዚ ባረከላህ ፊኩም፣ ጀዛኩሙላህ ኸይር። እኽቱ ትድውል ኣላ፣ እስከ ክእትዋ እየ። ሰላም ዓለይኩም። السلام عليكم، أهلا أستاذة سعاد. እወ፣ ኣብ ላይፍ ኣለኹ፣ ናብኡ ዲኺ ደዊልኪ? እወ፣ ናብ ላይፍ እየ ደዊለ። ኦኬ። ማሻኣላህ፣ በዚ ትብልና ዘለኺ ንመሃር ኣለና። ማሻኣላህ፣ ጽቡቕ፣ ቀጽሊ፣ በርትዒ እየ ድብለኪ። ብዙሕ ትምህርቲ ንቐስም ኣለና። ኣሚን። ማሻኣላህ፣ الله يوفقك إن شاء الله الدنيا وآخرة. ኣሚን፣ ኣሚን። ባረከላህ ፊክ። الله يجزاك خير. ብጣዕሚ የመስግነኪ። ጀዛኪላህ ኸይር፣ ኣላህ ይስዕድክ። ኣሚን፣ ረቢ ይቀበልና። ወላሂ ብዙሕ ኢና ንመሃር ዘለና። ኣሚን፣ ብዙሕ ንመሃር ኣለና። ብፍላይ ከምዚ ቀዳም ሰንበት፣ ኣብ ኤሮፓ ኢና ዘለና። እወ። ብፍላይ ብዙሕ ግዜ ትህልወኪ ግዜ ቁሩብተይ ኣነ ርእይቶ። እወ፣ ትፈደሊ። ንዓኺ ማለት እዩ። እወ፣ ትፈደሊ። ቀዳም፣ ኣብ ቀዳም ዕረፍቲ ስለ ዝኾንና ወላ ኣብ ሰንበት። እወ። ሰዓት ተትውስኽልና ምደለኹ ነይረ ኣነ። ቁሩብተይ ሰዓታት። ሰዓታት ክንውስኽ፣ ደሓረይ እቲ ሰዓታት ከን እየ? ሕጂ ኣነ ኣጋጣሚ ንግሆ እስከ ምናልባት፣ ሰብ ንግሆ ዲሕሾ ኣምሲና ስለ፣ ሓደ ሓደ ግዜ ስለ ዝበለ፣ ምኽንያቱ ሲ ዝተፈላለየ ሰዓታት ናይ ኩሉ ሰብ ስለ ዝኾነ ጽቡቕ፣ ቀዳምን ሰንበትን እንሻኣላህ ክርክዝ እየ። እንሻኣላህ። ሰዓት 2 ሰዓት ግን ኣነ፣ ዓፍወን፣ ሰዓት 2 ሰዓት እንዳነወሐኩም ስለ ዝኾነ ኢለ እየ ሕጂ ኣነ ክሕጽሮ ደልየ። እንዲዮም ስጋብ ፍርቂ ሰዓት ክገብሮ ደልየ፣ ግን ሓደ ሓደ ግዜ ከዓ ፍርቂ ሰዓት ብዙሕ ኣይተብጽሓሉን ኢኻ። ወላሂ ሙሉእ መዓልቲ ተትኾንስ ንዓናስ ኣይሓጽረናን እዩ። በቲ ክትብዮ፣ ማሻኣላህ። ኣላህ ይስዕድክ። ማሻኣላህ፣ ተባረከላህ። ብዙሕ ንመሃር ኣለና። ብዙሕ፣ ብዙሕ፣ ብዙሕ ደይንፈልጦ ነበርና። ማሻኣላህ፣ ባረከላህ ፊክ። ኣነ ክብለኪ ዝደሊ፣ ካብዚ ደለኽዮ ንላዕሊ፣ ማሻኣላህ፣ ዝበለጸ፣ ካብዚ ዝበለጸ ክትብርትዒ እየ ዝደሊ ኣነ፣ ወላህ። ባረከላህ ፊክ። ብኹሉ፣ ብኹሉ፣ ማሻኣላህ። ወማ ተውፊቁ ኢላ ቢላህ። ያኒ ናይ ረቢ ተውፊቅ እምበረይ፣ ወላ ሓንቲ፣ ስብሓንላህ። መዳም እቲ ዝበዝሕ ሰብ ወይ ኩሉ ሰብ ከምኡ ዝደሊ እንድሕር ኮይኑ፣ ኣነ ማ ዓንዲ ምሽኪላ፣ ንዑ እየ ከዓ እቲ ርእይቶኹም ድሌትኩም ግለጹለይ ዝብል ዘለኹ። ምኽንያቱ፣ እቲ በይንኻ ኣይኮነን። ኣነ ንስኻትኩም በቲ፣ ገሊኡ ጠብዓን ኣሎ፣ ገሊኡ ሰብ ኣብ ስራሕ ኮይኑ ከነውሖ ይኽእል። ግን መብዛሕትኡ ግዜ ከዓኒ፣ ኣብቲ ዲን ክኸውን ከሎ፣ ያኒ ኩሉ ሰብ ኣይኮነን፣ ግን ገሊኡ ሰብ ኣብቲ ዲን ክኸውን ከሎ ነዊሑ ሓጺሩ ይብል። ወላሂ ኣብቲ ካልእ ግን ነዊሑ ሓጺሩ ኣይብልን፣ ዝገርመኪ። ሙምኪን ፊልሚ 5 ሰዓት፣ 6 ሰዓት ክርኢ ይኽእል እዩ። ስብሓንላህ፣ እንድዒ ኣብ ገዛ ስለ ዘለኹስ ናትክስ ኣይ፣ በቃ ሙሉእ መዓልቲ ክሰምዖ እየ ዝደሊ። ሓታ ከምዚ ስብሓንላህ፣ ወላ ኣብ ገዛ ሰራሕኩ ከለኹ ስቕ ኢለ እየ ዝውልዖ። ኣልሓምዱሊላህ፣ ምኽንያቱ ክስታይ እዩ፣ ማሻኣላህ። ሃሎ? እወ፣ ሰምዓኪ ኣለኹ፣ ባረከላህ ፊኪ። ኣይዋ፣ ማሻኣላህ፣ እቲ እንትናትክሲ ኣነ ኣይመንዎን፣ ስቕ ኢለ እየ ዝሰምዖ። ስብሓንላህ፣ ከም ቅድሚ ሕጂ ናይ ሸኽ እብራሂም ንሰምዖ ነበርና፣ ሕጂ ወላ እንዳሰራሕኩ፣ ወላ ይሕለፈኒ፣ ወላ ሰሚዐዮ ካልኣይ ይደጋግሞ፣ ማሻኣላህ፣ ተባረከላህ። ስቕ ኢለ እየ ዝደጋግሞ። ባረከላህ ፊኪ፣ ወላሂ፣ ባረከላህ ፊኪ። ስቕ ኢለ እየ ዝደግሞ፣ ይሰምዖ፣ ደስ ይብለኒ። ሓታ እቲ ናይ ሓዳር ክትዛረቢ ከለኺ፣ ሓታ እቲ ናይ ኣንብያ ክትዛረቢ ከለኺ፣ ስብሓንላህ፣ ባረከላህ ፊኪ። እንሻኣላህ፣ በዚ እስኺ ትህብዮ ዘለኺ፣ ግዜኺ ሰዊእኪ ናባና ተብጽሕዮ ዘለኺ፣ ፊ ሚዛን ሓሰን፣ ካብ ረቢ ርኸብዮ። ወላ ሓንቲ ንሕና ኣይንብለክን ኢና። ባረከላህ ፊኪ፣ እንሻኣላህ። ኣላህ ይወፍቅኪ ዱንያ ወኣኼራ። ኣሚን፣ ኣሚን ሓቢበቲ። ዱዓ እዚ ንባዕሉ ካብኡ ዝዓቢ ነገር የለን። ዱዓ ንሓው ንሓው ነንሕድሕዱ ዱዓ ክረሳሳዕ ከም ዘይብሉ እዩ ዲንና ዝነግረና። ኣልሓምዱሊላህ፣ እዚ ዓቢ ንዕማ እዩ። ካብዚ ዝዓቢ ሃፍቲ የለን ንዓይ። እሱ እዩ እቲ ቀንዲ። ወረቢ ከዓ መቕቡል ይግበሮ፣ ክገብሮ ከዓ ዱዓ ግበሩለይ። ባረከላህ ፊኪ። ኣነ ግን እንሻኣላህ ተዓላ እንድሕሪት ኣይብልን እየ፣ ከቀጽሎ እየ ብኢዝኒላህ ተዓላ። ረቢ ዕምርን ጥዕናን ይሃበና። ኣሚን። እንሻኣላህ ሓቢብቲ፣ እንሻኣላህ ዕምርን ዓፍያን ይሃበኪ። ኣላህ ይስዕድክ። ባረከላህ። ያላ፣ ከይሕዘኪ ገሊኦም ግዜ ከይወስድ። ያላ፣ ኣላህ ይጅዚክ ኸይር። ኣሰላሙ ዓለይኩም። ኦኬ፣ ክብርቲ ሓፍትና ደዊላ፣ ባረከላህ ፊሃ፣ ጀዛሃላህ ኸይር። ሰሚዕኹም ማለት እዩ። ንስኻትኩም እውን እንሻኣላህ ሼር ኣይትስነፉ ኢኹም። ኣብዚ ዓንተቦይ ቅድሚ ምእታወይ ከማን ከዘኻኽረኩም ዝደለኹ፣ ኣላህ ስብሓነ ወተዓላ እንታይ ይብለና? ንሕና ኩሉ ግዜ ምስቲ ናይ ካልእ፣ ሓንቲ ኣያ ክዝክራ ዝደለኹ ቅድሚ ምውደኢ ማለት እዩ። ዝኾነ ሰብ ኣብዚ ኣትዩሲ ድላዩ ክዛረብ ከም ዝኽእል ኣላህ ስብሓነ ወተዓላ እንታይ ኢሉና? ولا تسبوا الذين يدعون من دون الله فيسبوا الله عدوا بغير علم كذلك زينا لكل أمة عملهم ثم إلى ربهم مرجعهم فينبئهم بما كانوا يعملون። ስለዚ ኣብ ዝኾነ ቦታ፣ ኣብዚ ጥራይ ዝኾነ፣ ኣብዚ መድረኽ እዚ ጥራይ ዘይኮነ፣ ጀማዓት ልኸይር፣ ኣብ ዝኾነ ቦታ ዝረኸብካዮ ሰብ ካልእ ኣይዲዮሎጂ ዘለዎ እንድሕር ኮይኑ፣ ሰላም ዓለይኩም። ኣሎ፣ ኣሎ፣ ኣሎ። ደዊላ ግን ኣይስማዕን ዘላ። ኣይስማዕን ኣሎ? እወ፣ ሕጂ መጺኺ። እወ፣ ትፈደሊ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ኣይዋ ሓቢብቲ፣ ትፈደሊ። ኣይዋ ሓቢብቲ፣ ትፈደሊ። ወላ በዚ ትብልና ዘለኺ፣ ማሻኣላህ፣ ኩልና ነስተፊድ ኣለና። ረቢ ዕምርን ዓፍያን ሃብኪ። ኣላህ ይሰልም። ንዓና እኮ ብዙሕ፣ እንታይ ይበሃል፣ ብዙሕ ነገራት ደይንፈልጦ፣ ብዙሕ ዕልሚ ይኹን እቲ ሓዲስ ይኹን ሲ ኩሉ ነገራት ንክንሰምዖ ሲ ኩሉ ግዜስ ብህርፋን ኢና ንፅበየኪ። ኣላህ ይስዕድክ። ባረከላህ ፊክ። ጀዛክላህ ኸይር። ካብዚ ዘለኽዮ ክትቅፅሊ፣ ሰዓታት እውን ከምቲ ዝበለቶ ዝሓፍትና እወ። ተወሰኽክና ንዓናስ ኣይንፀልኦን ኢና። ብፍላይ ቀዳም ሰንበት ከምቲ ዝበለቶ ፅቡቅ። ንዓኺ ዝጥዕም ኮይኑ ቀዳም ሰንበት ኣብ ገዛ ስለ ንውዕል፣ ቀዳም ሰንበት ከኣኒ ብዝያዳ ኸኣ ኮፍ ኢልና ርግእ ኢልና ንሰምዓሉ ግዜ ሰሒሕ። እወ፣ ሓቂ። ምኾነልና፣ ንዓኺ ዝጥዕም እንተኮይኑ ማለት እየ። እወ፣ እንሻኣላህ። ካልእ ኩሉ እቲ ሓዲስ ትብልዮ፣ ማሻኣላህ፣ እቲ ቁርኣን ክትፍስርልና ከለኽሲ፣ ማሻኣላህ፣ ማሻኣላህ፣ ማሻኣላህ። ረብል ዓለሚን ዕምርን ዓፍያን ረቢ ሃብኪ። ኣሚን ሓቢበቲ። ጀዛክላህ ኣልፍ ኸይር። ኣላህ ይሰልምክ። ጀዛክላህ ከምቲ ኸይር። ልብና ትነውርዮ ዘለኺ፣ እንሻኣላህ ረበና ይነውር ኣሚን፣ ቀልብክ ኣሚን። ሓቢብቲ። ኣሚን። ኩላትና ረብል ዓለሚን ይቀበለና፣ ባዕሉ ብራሕመቱ ይርኣየና ኩላትና። ኣላሁመ ኣሚን። እቲ መብጻሓይ ንባዕሉ እቲ ኸይሪ፣ እቲ ንኸይሪ ደጋፋይ፣ ንጽቡቕ ደጋፋይ ከማነይ ኩሉ ኣዳሎ ዓለል ኸይሪ ከፋዒሊሁ ስለ ዝበለዎ፣ እስኻትኩም እውን ኩላትናስ ኣብ ሓደ ኣጅር ኢና ዘለና እየ ክብል ደልየ። ሽክረን፣ ጀዛክላህ ኸይር። ኣላህ ይሰልምክ። ሓንቲ ክብላ ዝደሊ ሕቶ ኣላትኒ፣ ግዜ ኣለኪ ድዩ ክሓተኪስ እወ፣ ወላ? ትፈደሊ፣ እወ፣ ሕተቲ። ሓንቲ ሓፍትና ኣላ ኣብዚ ሶማልያ፣ ኣብ ሶማሊን ኣለዉ። ሕጂ ትብለኒ፣ ቅድሚ ሕጂ ሰሚዐያ ስለ ዘይፈልጥ ኣነ ጠብዓን፣ ኢላትኒ እንዳ መሻጢት ሓድሽ ከፊተን ከምዚ ናይ ሕጃብ ማለት እዩ፣ ቅስመ ሕጃብ። እወ። ኣብዚኣ ደኣ ሓዳሽ እንዳ መሻጢት ከፊትክን ገለ ኢልያሲ፣ እወ፣ ኣላ ኣብዚኣን እዘን ዝሽፈና፣ ካልኦት ክርእይወን ዘይደልያ፣ ብዙሕ ክሳይ ዘይብላሲ ኣብዚኣ ኣላ። ወላ ሓንቲ ማለት ነዚ ኣይትልቅብ ኣይትብል፣ ኣብዚኣ ኣላ፣ ንፍዕቲ ሓብትና ኣብዚኣ ከፊታታ ኣላ ገለ ትብለኒ። ማሻኣላህ። መን ደኣ ይሰርሕ ኣብኡ? ሓንቲ ሙስሊማ ሰራሕተኛ የብላን ትደሊ ኣላ፣ ግን ሓንቲ ሙስሊማ ምስኣ ትሰርሕ። ኦ ማሻኣላህ። ኣብ ካልእ እንዳ መሻጢት ብዙሓት ክርስትያን ዝሰርሓ እየን ገለ ከምዚታት ሓዲስ ኣምፂና ትብለኒ። ክስታነይቲስ ጨጉርኻ ክትሪኦሲ፣ ምስኣ ክትከይድ ዋላ ሓንቲ ክትዕልል ኮፍ ኢልካ ክትከይድ ዋላ ሓንቲ እዚ ክስታይ የብሉን። ግን ጨጉርኻ ከፊትካ ክስታነይቲ ጨጉርኻ ክትሪኦሲ ከም ሰብኣይ ዝረኣዮ ጨጉርኻ እዩ ኢላትኒ። ሕጂ ኣወል መራ ስለ ዝሰማዕክዋ እዛ እንታይ እዩ ዝበሃል? ጠብዓን ክሳይ ተልኪ ጽቡቅ ጌርኪ ስፋሕ ኣቢልኪ እዚኣ ክተብርህለይ ደልየ። እወ፣ ሕጂ እዚኣ ነጥቢ እዚኣ ኣብ ምንታይ ክነልዕላ መስለኪ? እንሻኣላህ ብዛዕባ ናይ ሕጃብ ክንዛረበሉ ግዜ፣ ናይ ሕጃብ ክንዛረብ ኢና፣ ናይ ንቃብ ክንዛረብ ኢና። መን እዩ ክርእየካ ዝፍቀድ፣ መን እዩ ክርእየካ ዘይፍቀድ፣ ኣብኡታት፣ ያዕኒ፣ ኣህለል ኪታብ እንድዮም ዝበሃሉ። ብዛዕባኡ ኣስፊሐ፣ ያዕኒ፣ ኣንቢበ፣ እንታይ ኣቕዋል ኣሎ ርኤ እየ ክምልሰልኪ እንሻኣላህ። ላኪን ከም ሕቶ ግን ከቐምጣ እየ፣ ምስኡ ተሓሒዘ ዳሕራይ ክምልሳ እየ ማለት እዩ። እንሻኣላህ። እንሻኣላህ። ጀዛከላህ ኣልፈ ኸይር ሓቢብቲ። ባረከላህ ፊክ። ኣላህ ይሰልምክ። ረበና የዲክ ኣልፍ العافية። ኣላህ ይሰልምክ። ጀዛኪላህ ኸይር። ያላ፣ ሰላም ዓለይኩም። ሰላም ዓለይኩም። ዓለይኩም ሰላም። እወ፣ ጠብዓን ሕጂ ዝተፈላለየ ነጥቢ ይለዓል እንዲ፣ ከምዚ ሕጂ ዝብሎ ዝጸናሕኩ ሕጂ፣ ብዛዕባ ነዚኦም ኣህለል ኪታብ ወይ ድማ ካልኦት ሃይማኖታት ረብል ዓለሚን እንታይ ኢሉና? እታ ክውድኣ ብኣ ዝደለኹ፣ ምስኣቶም ሲ ክንጻረፍ ከም ዘይብልና፣ ወላ ተስቡ ኣለዚነ የድዑነ ሚን ዱኒላህ፣ ነቶም ንኻልእ ነገር እምነት ዘለዎም ሲ ኣይትጽረፍዎም፣ ኣይትጻረፉ ምስኣቶም ኢሉ ረብል ዓለሚን። ولا تسبوا الذين يدعون من دون الله فيسبوا الله عدوا። ስለዚ ንረቢሲ እሳቶም ከዓ ከይጸርፉ ማለት እዩ። بغير علم كذلك زينا لكل أمة عملهم ثم إلى ربهم مرجعهم። ስለዚ እቲ ኩሉ ንገብሮ ዘለና ኣብዚ ሲ ኩላትና ናብ ረቢ ክንምለስ ስለ ዝኾንና፣ እቲ ሓቅን ዘይሓቅን ኣብኡ ክንፈልጥ ስለ ዝኾንና፣ فينبئهم بما كانوا يعملون። ረቢ ኢሉ እዩ። ያኒ እቲ ሓቀኛን ዘይሓቀኛን ሲ ኩሉ የውም ልቅያማ ክፈልጥ እዩ ናሃቱ፣ እቲ ውፅኢት ናይቲ ስራሕ ዝገበሮ፣ እቲ ዝኣምነሉ ዝነበረ እስታት ኩሉ ከብል ስለ ዝኾነ፣ ኣብዚ ግን ኣይትጻረፉ ስኻትኩም ኢሉና። ስለዚ ኣብ ዝኾነ መድረኽ ወፂና ተጻረፍቲ ክንከውን ንሕና ኣይግባኣናን። ላኑ ረቢ ኢሉና፣ ያኒ ኣምሪ እዚ ትእዛዝ ካብ ረቢ ኢሉና፣ ولا تسبوا الذين يدعون من دون الله። ረቢ እኮ ባዕሉ ኣይትጽረፍዎም እንዳበለና ንሕና እንታይ ዘሕምም ኣለና? ያኒ ማለት ሲ ዝስምዓና ሓቂ ከም ዘይኮነ፣ ላኪን ረቢ ኣነ ንዓቶም ኣይትጽረፍዎም፣ ምኽንያቱ ንሳቶም ንስኻትኩም ተጸሪፍኩሞም ንዓይ ተጽረፉኒ ኣለኹም ዓይነት ማለት እዩ። ካልኣይ ከዓ ረቢ እዩ ዋንኦም ንዕኦም፣ ረቢ እዩ ዝሓስቦም። ተደልዩ ክቐጽዖም እዩ፣ ተደልዩ ልክዕ ከምቲ ረቢ ባዕሉ ዝበሎ ብዛዕባኦም ክኸውን እዩ ማለት እዩ። ስለዚ ንሕና ኣብ ዝኾነ ቦታ ዝተራኸብናዮ መደብ ንሕና ከም ሙስሊሚን ክላወብ ዝደልዮ፣ ኣይንጻረፍ። ለኣኑ ደሊል ካብ ቁርኣን ከምኡ እዩ ዝብለና፣ كذلك زينا لكل أمة عملهم፣ ኩሉ ኡማ ነናታ ስራሕ ዘይኑላ ረብል ዓለሚን እንታይ ከም ምዃኑ ይፈልጡ እዮም። ثم إلى ربهم مرجعهم፣ ኩሉ ናብ ረቢ ክምለስ እዩ፣ ዝተርፍ ሰብ የለን። فينبئهم بما كانوا يعملون። ስለዚ በቲ ዝገብርዎ ዝነበሩ ከዓ ረብል ዓለሚን ክነግሮም እዩ። እቲ ነቲጃ ክርእይዎ እዮም። ሓደ ሰብ፣ ሓደ ተመሃራይ ንኣብነት ይመሃር፣ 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 4 ዓመት ይመሃር፣ 5 ዓመት ይመሃር፣ መጀመርያ ቲዮሪ የጽንዕ፣ የጽንዕ፣ ደሓር ግን ኣብቲ ተግባር ናይቲ ተመሃሮ፣ ናይቲ ዝሰርሖ ከዓ ውጽኢቱ ከዓ ይርኢ ማለት እዩ። ከምኡ እዩ። ስብሓንላህ። ኣብዚ ዱንያ ኩሉ ንሰርሖ ዘለና ከዓ ሓሊፉ ክጸንሐና እዩ። ድሕሪኡ ልክዕ ከምዚ ሕጂ ንብሎ ዝነበርና ናይ ፊልሚ ናይ ሆሊውድ ኮፍ ኢልና ንሪኦ፣ ከምኡ ኢና ክንሪኦ እቲ ስራሕና ከዓ። ለኣኑ ወዲ ሰብ ሽዑ ኣይገበርኩን እየ ክብል እዩ። ኣይሓሰኹን፣ ኣይሰረቕኩን፣ ኣይገበርኩን፣ ኣይበደልኩን፣ ኣይቀተልኩን፣ ከምኡ እዩ ክብል ወዲ ሰብ። ኣብ ኢድ ረቢ ጠጠው ኢሉስ ክኽሕድ እዩ። ስለዚ ረብል ዓለሚን ኩሉ ዶኩመንትድ ገይርዎ እዩ። ከምዚ ደቂ ሰባት ዶኩመንት ንገብር ከምኡ እዩ። ኣብ ዝኾነ ነገር ኣብዚ ሕጂ ኣብዚ ዱንያ ኣብ ናይ ቤተ መንግስቲ ድዩ ናይ ገለ ድዩ ኩሉ ይጸሓፍ እዩ። ኩሉ ነገር ይጸሓፍ። ፋይል ኣሎ፣ ፋይል ይቕመጥ። ናትካ ፋይል፣ ናይቲ ፋይል፣ ናተይ ፋይል፣ ናይ ኩሉ ይቕመጥ። ስለዚ ረብል ዓለሚን ከዓ ኩሉ የቕምጦ ማለት እዩ። ኸይሪ የስራሐና። ዕድል ከለና፣ እቲ ግዜ ከለና ሕጂ፣ እቲ ግዜ ክንጥቀመሉ ኣለና። በደልና ኩሉ ግዜ ተውባ ንረቢ፣ ኩሉ ግዜ ረቢ ረሱል ዐለይሂ ሰላም እንታይ ኢሉ? "كل ابن آدم خطاء وخير الخطائين التوابين።" ኩሉ ግዜ ይጋገ እዩ። ላኪን ደስ ዝብለካ እንታይ እዩ? ሓደ ሙእሚን ክኸውን ዘለዎ ሓደ እስላማይ ሓቂ ኣይፈልጥን ነይሩ ምሽ? ኣብቲ ሓቂ ዝፈለጠላ መዓልቲ ግን ክጅምር ብኣ ክሰርሕ ክጅምር ማለት እዩ። እንዳፈለጠ ጽይቕ ግን እሱ እዩ እቲ ሕማቕ። ምኽንያቱ ሸይጣን እንዳፈለጠ እዩ ጸይቑ። ሓቂ ምዃኑ እንዳፈለጠ ኣይደልን እዩ ኣብዩ። ረቢ ከዓ ከምኡ ኣይፈቱን እዩ። ግን ንጋገ፣ ኩሉ ግዜ ጌጋ ንገብር። ካብዚ ሓደ ነገር ንሰርሕ ዘይሓሰብናዮ ንጋገ። መይስና ከዓ ይቕረ ኢልና ጠይቕና፣ ሳምሕና ረቢ ኢልና ጠይቕና፣ እንደገና ካልእ ነገር ክትገብር ኢኻ፣ ትጋገ ኢኻ። ረሱል ዐለይሂ ሰለም ኢሉ ኣብ ሓዲስ፣ "ኩልማ ሰብ ይትብት፣ ኩልማ ረቢ ይቕፍረሉ።" ያዕኒ እቶም ሰሓባ ገሪቦም፣ "ረቢስ ኣይስልችዎን እዩ ያዕኒ ክቕፍረሉ ኩሉ ግዜ?" ኢሎም ሓቲቶም። ጣለማ እስኻ ኣይሰልቸወካን ተውባ ክትሓትት፣ ረቢ ኣይስልችዎን እዩ። ኩሉ ግዜ ሳምሐኒ ረቢ ቅፍረሊ፣ ኩሉ ግዜ እስትቕፋር ንግብር፣ "أستغفر الله العظيم وأتوب إليه، اللهم اغفر لي، اللهم ارحمني።" እዚ ኩሉ ረቢ ልዓለሚን ጥራይ ግበረልና ዝኣህበና ጥራይ ዘይኮነ፣ ንዕኡ ክንዝክርን ንዕኡ ዱዓ ክንገብርን ንዕኡ እስትቕፋር ክንሓትት ከለና እዩ ረቢ ዝፈቱ። ኩሉ ነገር ይበና። ቅሳነት ንረክብ፣ ታሕጓስ ንረክብ። ኣብ ኢማን ዘሎ ታሕጓስ፣ ኣብ ቁርኣን ዘሎ ታሕጓስ፣ ኣብቲ ናይ ረቢ ልዓለሚን ተገዚእኻ ምንባር ዘሎ ታሕጓስ፣ ኢሎም ዑለማ ተዝፈልጥዎ እቶም ሰብ ማክቲ ንዕኡ ክወስዱ ከማን ምተቓተሉና ነይሮም ይብሉ። እቶም ሳሊሒን፣ እቶም ረቢ ዝሃቦም ኩሉ ግዜ ዝፈልጥዎ መቓሬት ኣብ ውሽጦም ዘለዎ እቲ ኢማንሲ፣ ያዕኒ ሓላዋ ኣለዎ ኢሎም። ረሱል ዐለይሂ ሰላም፣ "اللهم ارزقنا حلاوة الإيمان።" ኢማን እኮ ልክዕ ከምዚ መዓር ከምኡ እዩ ዝስምዓካ። ኣለዎ ጣዕሚ፣ ስብሓንላህ። "اللهم حبب الإيمان إلينا وزينه في قلوبنا" ኢሉ ረሱል ዐለይሂ ሰላም። እቲ ኢማንሲ ኣፍትወና፣ ኣብቲ ቀልብናሲ ኣመልክዓልና። ጀኩኡስ ኩፍሪ የጽልአካ በቃ። ኩፍሪ ዝበሃል ከይትኣቱ፣ ሽርክ ከይትገብር፣ ከምዚኣ ኢልካ ትፈርሕ። ፈጥፈጥ ትብል ሕማቕ ነገር ረቢ ዘይፈትዎ ስለ ዝኾነ። ኣብ ቀብሪ ከይዶም ንቀብሪ ዝሓቱ እዚኦም ኣይፍርሑኻን፣ ኣየሰንብዱኻን፣ ኣይደንግፁኻን። ቤተሰብና ድዮም፣ ኣዝማድና ድዮም፣ ደቂ ዓድና ድዮም፣ ክንደይ ኣለዉ ከምኡ ዝገብሩ። ሸኽ እከለ፣ ሸኽ እከለ በጃኻ ሓግዘና፣ ቆልዓ ሓሚሙኒ፣ ጓለይ ተመርዐወትን፣ ከምዚ ኮይነ። ሸኽ እከለ ንርእሱ ነብሱ ከማነይ ዝሕግዞ የድልዮ፣ ምሽ ዶ ንዓና ክሕግዘና። እዚ እዩ ረቢ ዝጸልኦ። ረቢ ዝፈትዎ ዳይረክት፣ ادعوني أستجب لكم፣ ንዓይ ዳይረክት ሕተቱን ኢሉና። ማንም ኣብ ማእኸል ዋስጣ የለ፣ ወላ ገለ የለ፣ ወላ ነቢ የለ፣ ወላ ገለ የለ። ንሕና ነቢ ረሱል ሰለላሁ ዐለይሂ ወሰለም ነኽብሮ ስለ ዘምጸአልና እቲ መልእኽቲ። ናህና ሸፊዕ ስለ ዝኾነ ሰላት ዓለ ነቢ ንገብር። ናሃቱ ሱና ዝገብሮ ዝነበረ፣ ንኣብነት ሕጂ ሓሙሽተ ወቅቲ ፈርዲ ጥራይ እዩ ዋጅብና፣ ምሽ? ክልተ ፈጅር፣ ኣርባዕተ ዙህሪ፣ ሰለስተ መቕሪብ፣ ኣርባዕተ ዕሻ፣ ዓፎን፣ ክልተ ሱብሒ፣ ኣርባዕተ ዙህሪ፣ ኣርባዕተ ዓስሪ፣ ሰለስተ መቕሪብ፣ ኣርባዕተ ዕሻ ረክዓ። እዚአን እንተን ዋጅብ። ካብዚአን ክትሓልፍ ተዘይደሊኻ ትገድፎ ትኽእል ኢኻ ትኻልእ። ሱና ግን ክልተ ቅድሚ ፈጅር ኣሎ፣ ዙህሪ ከኣ ንኢ ኣርባዕተ ቅድሚ ዙህሪ፣ ክልተ ድሕሪ ዙህሪ ኣሎ። ዓስሪ የብሉን። መቕሪብ ከኣ ክልተ ረክዓ ኣሎ። ድሕሪ ዕሻ ከኣ ክልተ ረክዓ። እዚ ሱና ይበሃል። እዘን 12 ረክዓ ተጌርካ ረብል ዓለሚን ቀስሪ ይሰርሐልካ። ስሎት፣ ያኒ ቪላ ወላ እንታይ እዩ ዝበሃል ብትግርኛ? ስሎት ኣይፈልጥን። ከምዚ ዓቢ በቃ ቤተ መንግስቲ ዝመስል ገዛ ከምኡ ይስርሐልካ። እዚ ግን ሱና እዩ። ናይ ረሱል ሰለላሁ ዐለይሂ ወሰለም ሱና ዝገብሮ ዝነበረ ናተይ። ሕጂ እንታይ እዩ ዝጠቕመካ ድማ? ዮምል ቅያማ እቲ ሶላትና ምሉእ ስለ ዘይኮነ እንዳሰገድና፣ ሕጂ ንሕና ንኣብነት ደቂ ኣንስትዮ ክንሰግድ ኢልና እትው ክንብል ከለና በቲ ንሕና ንገብሮ ይመጸና፣ ሸይጣን ይውስውሰልና። መግቢ ክሰርሕ እየ፣ ቆልዑት ከምጾም እየ፣ ከምዚ ክገብር እየ፣ ሰብኣየ ከይመጸ እዚ ክገብር እየ። ሸይጣን ሽዑ ኣብቲ ሶላት እዩ ዝርከብ። ሕጂ እቲ ሶላት ምሉእ ኣይከውንን፣ ሳሕ? ሱና ተሰጊድካ ይቕመጥ ኣብቲ ሱና። ሕጂ ረብል ዓለሚን፣ መላኢካ ኣብቲ ሶላት እንድሕር ዘይሓሊፋ ኩሉ ከሳራ እዩ። ቀንዲ ሶላት እያ። እታ ሶላት ጎደሎ ክትከውን ከላ እስከ ረኣይሉ ሱና ኣለዎ ድዩ ይበሃል። ከምዚ ሕጂ ኤክስትራ ገንዘብ ተቐምጥ ኣብ ባንኪ፣ ገለ ነገር ሽግር ተረኺቡካ ዝጠቕመካ ከምኡ ማለት እዩ። እታ ሱና ትስገድ ዝነበረት ዶሓ ንኣብነት ኣሎ ክልተ ረክዓ ዝስገድ ወይ ኣርባዕተ ረክዓ፣ ንኣብነት ጾም ሓሙስን ሶኒን ረቢ ዝሃቦም ዝጸሙ ኣለዉ፣ ማሻኣላህ። ኣያም ልቢድ ዝጸሙ ኣለዉ፣ እዚ ኤክስትራ ማለት እዩ። ብጀካ ረመዳን፣ ረመዳን ፈርዲ እዩ፣ ዋጅብ እዩ፣ ናይ ግድን እዩ። ስለዚ እዚታት ኩሉ ይጠቕመና ማለት እዩ። ከምዚ ኤክስትራ ኣቐሚጥካ ትጸንሕ እምበኣር ካብቲ ሱና ኣምጽሉ መልኡሉ ይበሃል ማለት እዩ። ፈብታሊ እንታይ እዩ እቲ ሙእሚን ኩሉ ግዜ ሓድሽ ነገር ኣብቲ ህይወቱ በቲ ዲኑ ክመጽእ ክፈልጥ ከሎ፣ ሙሽ ዶ ከምዚ ካልኦት ክብልዎ ከለዉ፣ ክላእ ናይ ሎምስ ሓድሽ ዲን ኣምጺኹም፣ ሓድሽ እስልምና ኣምጺልካ ይብሉኻ። ወሱ እቲ እስላማይ ተቐቢሉካ፣ እወ በጃኻ ኢለካ፣ እንታይ ፈይጥና ኢና እዚኦም መጺኦምና ዘለዉ ሓደሽቲ እዮም። ንሕናስ ኣብ ወለድናስ ከምኡ ይነበረን። እና ወለድኻ ቀብሪ ይኽተሉ ተነይሮም እሞ ደድሕሪኦም ቀብሪ ክንከይድ ኣለና ማለት እዩ? ሸኽ እከለ፣ ሸኽ ዓሊ ሙዝ፣ ሸኽ ኣቦይ ከረሞሳ፣ ሸኽ ዓብደልቃድር ጀላን ይብሉ ነይሮም እሞ ደድሕሪኦም ክንብል ኣለና? ኣልሓምዱሊላህ ኩሎም ኣይኮኑን። ኩሎም ወለድና ኣይኮኑን። ነይሮም ግን ብዙሓት። ማሻኣላህ ክንደይ ተውሒድ ሒዞም ከኣ ክንደይ ደቆም ተውሒድ ዘምህሩ ከኣ ነይሮም። ቁርኣን ዘቕርኡ ደቆም ክንደይ ያኒ ኣይነበሩን ማለት ኣይኮነን። ላኪን ኩሉ ግዜ ብወለድና ዝበሃል ነገር ክኸውን የብሉን። እንታይ ደኣ ቁርኣን እንታይ ኢሉ፣ ረሱል ሰለላሁ ዐለይሂ ወሰለም እንታይ ኢሉ? ኣነ ኣብ ወለደይ ተዘይምሂሮምኒ ኣብቲ ናተይ ዕድመ ምስ ፈለጥኩ ክመሃር ክጽዕር ክፈልጥ ኣለኒ። ፈሊጠ ከኣኒ ኣብ ተግባር ከውዕል ክጽዕር ኣለኒ። እተቂላህ መስተጣዕት ቀሊል ኣይኮነን። ምክንያቱ እቲ ሕብረተሰባት ንነብሮ በይንና ኣይኮናን ንነብሮ። ንስኻ በቲ ዲን ዝብሎ ክትገብር ተበልካ እቲ ሓደ ኣይገብርን እዩ። እቲ ሓደ ሕጂ ሽግራት ይግጠም እዩ፣ የጋጠመካ እዩ። ግን እታ ናትካ ትገብር። ዓለይኩም ኣንፉስኩም ተባሂልና። ነታ ነብስና፣ ነታ ነብስና ኣብታ ቀብሪ፣ ኣብ ቀብሪ በይንና ኢና ክንኣቱ፣ ኣብ ሒሳብ በይንና ኢና። ላ ሰብኣይካ ይኣቱ ምሳኺ፣ ወላ ውላድኪ ይኣቱ ምሳኺ፣ ወላ መሓዛኺ ትኣቱ ምሳኺ፣ ወላ ጎረቤትኪ ትኣቱ ምሳኺ። ኩላትና ነፍሲ ነፍሲ ኢና ክንብል። ፈብታሊ ነታ ነፍስና ክንጽዕረላ ኣለና። ብጣዕሚ እየ ዘመስግነክን ኣኸዋት ዝደወልክን፣ ኣብዚ ዝተኸታተልኩም ከኣ፣ ስጋብ 50 ሰብ ነርኩም። ኣልሓምዱሊላህ ንዕማ። እስኻትኩም ኣነ ኩሉ ሰብ ሸር ክትገብርዎ ተስፋ ይገብር። ሓደሽቲ ዝመጸኹም ከኣ ንኢ፣ እንኳዕ ደሓን መጻኹም። ተኸታተሉኒ። መደብ ናይ ትግርኛ እዩ እዚ። ስዊድን ቋንቋ እውን ኣሎ፣ ኣምሓርኛ ኣሎ። ብዓረብኛ ግበሪ ዝበልኩምን ኣለኹም። እንሻኣላህ ክገብር ክጽዕር እየ። ኦሮምኛ ዝበለትኒ ሓፍቲ እውን ነጊረኩም ነይረ ዓንቶ ክጅምር ከለኹ፣ ኦሮምኛ ኣነ ኣይክእልን፣ ያሬት ይኽእል ነይረ፣ ላኪን ኦሮምኛ ዝኽእሉ ሸባብ ብሕልፊ ኣንቱም ሸባብ ኣብዚ እንድሕር ኣለኹም ትሰምዑ ኮንኩም ክትትርጉምሎም እንድሕር ትኽእሉ ኮንኩም ብጣዕሚ ጽቡቕ ነይሩ። ኣጅሪ እዩ ንባዕሉ እቲ ከምዚ ንኣብነት ናይ ተፈላለየ ዑለማ ናብ ኣምሓርኛ፣ ናብ ካልእ ቋንቋ፣ ናብ ትግርኛ ዝትርጎም ከምኡ ጌርኩም ክትገብሩ ትኽእሉ ሰባት እንድሕር ኣለኹም ፈትኑ ኢኹም። بارك الله فيكم وجزاكم الله خير. سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته.